ተጠቐም። ምስ ዮሃንስ ብቐዳምነት እቲ ምስጋናይ ከየቕረብኩ ክሓልፍ ኣይደልን። ብፍላይ ንሓው ዮሃንስ ዳርጋ ንሻብዓይ ዓመት እዩ ኣብ ርእሲ ኮይኑ ነዚ ጉዳይ እዚ ክንበፅሖን ዝገበረ፣ ኩሉ ግዜ ምስጋናይ ከም ዘለዎ እዩ። እታ መሰረታዊት ሕቶ ካብ ዘለዓልካያስ፣ እዚ መንእሰይ እዚ፣ እዚ ናይ ሕጂ መንእሰይ ሲ ነዛ መዓልቲ ከመይ እዩ ክዝክራ፣ ከመይ ገይሩ እዩ ክወርሳ ዝኽእል ትብል፣ ካብቲ ተረድኦና ምስቲ ታሽሙ ዘበልና፣ እዚ እንደልዮ ዘለና ናይ ስዉኣት ናይ ዝሓለፉ ዘይኮነሲ፣ እቲ ሓርበኝነት ሕጂ ብህይወቶም ናይ ዘለዉ ሰባት ከመይ ገይሩ ሰለብሬት ዝኸውን እዩ። ንስኻ ጉዳይ ህዝቢ ስለ ዝኾነ፣ እቲ ህዝቢ ክውንኖ ክኽእል ኣለዎ። ናይ ዝሓለፈ ቃልሲ ኣይኮነን፣ ናይ ተጋደልቲ ዝነበርና ዘሕለፍናዮ ቃልሲ ጥራሕ ኣይኮነን። እቲ ዝገርም ሲ ሃገራዊ ኣገልግሎት ተፀዊዖም ስጋብ ሕጂ ኣብቲ ሃገራዊ ኣገልግሎት ንኤርትራ ዘገልግልዋ ዘለዉ 28 ዓመታት ዘገልገሉ መናእሰይ ኣለውና እዮም ኣብዚ እዋን እቲ። ስለዚ ካብቲ ናይ ተጋዳላይ ዘሕለፎ ዓመት ንላዕሊ ሲ ኣብ ድፋዓት ኣብ ፈቐድኡ ኣትዮም ዘለዉ ኤርትራውያን፣ እዚ እውን ክዝከር ዝግብኦ እዩ። ናይ ሕጂ ጥራሕ ዘይኮነስ ፅባሕ እውን ኤርትራ ዝሕለቑላን ዝወድቁላን ዝቕድሙላን መንእሰያት እውን ክህልዋ ስለ ዝኾኑ፣ እቲ ውርሻ እውን ናቶም ስለ ዝኾነ እዩ። የስ፣ ኣብዚ ግዜ ቃልስን ኣብዚ እዋን እዚ ዝኸይድ ዘሎን እቲ ስሩዕን ፍሉጥን ሰራዊት ደሞዝተኛ ኮይኑ ንሃገር ከገልግል ዝኽእል ስለ ዘየለ፣ ናይ ኩሉ ኤርትራዊ ኣብ ግዜ ቃልሲ እቲ ብረት ተሰከመን እቲ ታኒካ ቀጣን እኽሊ ንሰውርኡ ዘለገሰን ብሓደ እዮም። ግን ናተይ እዩ ክብሎ ክኽእል እንከሎ እቲ ሓርበኝነት ነዚኣ ክውስኸላ እየ ዝደሊ። ስለዚ እዚ ከነልዕሎ ከለና፣ የስ፣ ድቦላ ስለ ዝወደቐና፣ እቶም ተጋደልቲ ነበር ስለ ዘለዓልናዮ፣ ምናልባት ናይ ተጋደልቲ ነይሩ ዝስምዖ ዘይኮነሲ፣ ናይ ኩሉ ነቲ ንኤርትራ ዝገብረላ ዘሎ ምዃኑ ከዓ ከዘኻኽር ስለ ዝደለኹ እየ ኣትየ። Thank you። የቐንየልና ኣቶ ሃይለ። ደሓን ደሓር ግዜ ኣለና እንዶ ዲስካሽን፣ ኣብኡ እውን ተወሰኽቲ ሓሳባት እንድሕር ኣለዉ ክነምፅኦም ኢና። ምናልባሽ እቲ ግዜ ማች ክንገብር፣ ኪኪ እንድሕር ኣለኺ ናባኻ ክንከይድ እሞ ድሕሪኡ ናብታ ትመፅእ ደላ መደብና ክንኣቱ። ያ፣ ኪኪ፣ ዓሊ ድማ ይመፅእ ኣሎ፣ ዓሊ። እወ፣ ደሓን ድሕሪ ኪኪ ክነእትዎ ኢና። Line is open, yeah. እሞ ናብ ዓሊ ክንሓልፍ መስለኒ። ዓሊ ኣለኻ ኣብ ቀረባ? ትሰምዓኒ ኣለኻ? ኣቶ ዓሊ ትሰምዓኒ እንድሕር ኣለኻ ናባኻ ክንሓልፍ። እንተዘይኮይኑ ናብታ ኔክስት መደብ ክንከይድ። ኣቶ ዓሊ? ኣሎ ጳውሎስ፣ ኣቶ ዓሊ? እንተዘይኮይኑ ናብታ ኔክስት ክኸይድ እየ። I can't see him. ኦኬ፣ ደሓር ክንምለሶ ንኽእል ኢና። So ኣብታ ትመፅእ ደላ እታ ኔክስት መደብና ክንከይድ ኢና ማለት እዩ። ከምኡ እንድሕር ኮይኑ እታ ኔክስት መደብ ሒዝናያ ዘለና ናይ Eritrean Disabled Association representative ተስፋይ ስብሓት፣ ድሓር ከዓ ንእሽተይ ክሊፕ ኣላትና ድሕሪኣ። ሬዲ ዶ ትኸውን ንሳ? Yeah, ሬዲ። ኣብኣ ከይድ። ሰላም ዮሃንስ፣ ትሰምዑኒ ኣለኹም? ኪኪ እየ። ሕራይ ኪኪ፣ ክንምለሰኪ ኢና ደሓን እዛ ናይ ዮሃንስ ምስ ወዳእና። እሺ፣ ሕራይ። እሺ፣ እሺ። ኦኬ፣ ሕራይ። ሽመይ ሓጂ መሓመድ ይበሃል። ኣወል ብቐዳምነት ነዛ ማሕበር ብሓቂ ሰላምታ ይቐድም ኣላ። ሰላምን ቅሳነት ክረኽቡ ኸኣ ይምነየሎም። ካብኡ ሓሊፉ እቲ ማሕበር እቲ ዝገበሮ ወሰን ዘይብሉ ብሓቂ ዝምስገን እዩ። ግን እቲ ኩነታት ኣብዚ እዋን እዚ ኩነታት ሱዳን ኣብ ሕማቕ ኣሎ። ገለ ቆሊሕ ክብል ብኡ ክርእዮ ዝግባእ፣ ብፍላይ ኣተሃላልዋ ናይዞም ኣብዚ ገዛ ዘለዉ ኣብ ኣመጋግባ ሕማቕ ስለ ዘሎ፣ እቲ ዕዳጋ ኸኣ ላዕሊ ስለ ዝኸደ፣ ስለ ዝኸበረ፣ ሽግር የጓንፍ ስለ ዘሎ፣ ቆሊሕ ክብሉሉ ኣነ የተሓሳስብ። ወምስጋና ያ ሰላምታን የቕርበሎም። ኣነ ተኽለ ሃይማኖት እልፉ እበሃል። ሓላፊ ናይዚ መደበር ኣካለ ጽጉማን ከሰላ እየ። እቲ ዝበሃል እኳ ኩሎም ብጾት ኢሎሞ እዮም። ስለዚ እዚ ማሕበር እዚ ካብ ብዙሕ ዓመታት ኣትሒዙ ነዞም ኣካለ ጽጉማን ኣብዚ ዝርከቡ ቀለቦም፣ ሕክምናኦም፣ መጽለሊኦም ይኾኖም ኣሎ። ካብ ደገ ምርኣይ፣ ካብ ደገ ምድርባይ ኣብዚ ተዓቂቦም ክነብሩ ብዙሕ ሓገዛት ይገብር ኣሎ እዚ ማሕበር እዚ፣ ዝምስገን እዩ። ይኹን እምበር ሽግራት ናይዞም ኣባላት እዚኣቶም ብዙሕ እዩ። ካብ ኣካል ምጉዳል ሓሊፉ መጀመርታ ነገር ዕድመ ኣሎ። እቲ ዕድመ ንባዕሉ ሕማም እዩ። ካልኣይ ነገር ዝተፈላለየ ሕማማት ኣለዉ። ኣብ ርእሲ እቲ ጎደሎ ምዃኖም ዝተፈላለየ ሕማማት ኣለዎም። ስኮርያ ዘለዎም ኣለዉ፣ ናይ ከብዲ ሕማማት ዘለዎም ኣለዉ፣ ኩሊት ዘለዎም ኣለዉ፣ ናይዚ ደቕጥ ዘለዎም ኣለዉ። ስለዚ ብዙሕ ነገራት እዩ ዘድልዮም። ኣርቲፊሻል እግሪ ዘድልዮም ከማን ኣለዉ። ስለዚ እዚ ማሕበር እዚ ያኒ ብዙሕ ሽግራት ክፈትሕ ስለ ዝግብኦ፣ በይኑ ኸኣ ክኽእሎ ስለ ዘይክእል፣ ገለ ማሕበራት ፈትሹ፣ ንዑ ዝተሓባበሩ ማሕበራት ፈትሹ፣ ዝሓሸ ሓገዛት፣ ዝሓሸ ሕክምና፣ ዝሓሸ መግቢ፣ ክሳብ ክዳውንቶም ከይተረፈ ክኸድኖም፣ ፍርናሾም፣ ኣንሶላታቶም ከሐድሰሎም ተስፋ ንገብር፣ ምስጋና ኸኣ ነቕርብ። ወደሓንኩም። ምስ ኩሉ ናፍቖትና ኣብ ሓደ ዓዲ እንከሎና ተረሓሒቕና፣ ግዜ ከኣ ኣኪቡና ገጽ ንገጽ ተራኢና። ክሳዕ እዚ ግዜ እዚ ኣምላኽ ዝሓለወና ምስጋና ይብጽሓዮ። ኩሉ ፍቃድ ናይ ኣምላኽ እዩ። ብክንደይ መሰናኽልን ክንደይ ሽግራትን ሓሊፍኩም ኢኹም። ክሳዕ ሕጂ ብትንፋስ ምህላው እውን ጽቡቕ እዩ። ምስጋና ግብኦ ኣምላኽ ቀዳማይ። ሕጂ እቲ ተደላይነት ነገራት ብዙሕ እዩ። እቲ ክውንነት ከኣ ፍሉጥ እዩ። ስለዚ ሞራልኩም ሓፍ ኣብሉ። ሕብረት፣ ሓድነት ክድልድል ኣለዎ። እቲ ክንሓቶ ዘለና ነቶም ሓለፍትና ካብቲ ዓቕሞም ንላዕሊ ክንሓቶም ኣይኮናን፣ ላኪን ንውከስ። ምኽንያቱ ምምሕያሽ ክግበር፣ ለውጢ ክግበር ኣብ ጉዳይ ሕክምና፣ ኣመጋግባ፣ ናይ ትራንስፖርት፣ ኣብ ኩሉ። ስለዚ ንሳቶም ጸገም ኣለዎም፣ እቲ ጸገሞም ባዕላቶም ፈልጥዎ። ንሕና ከኣ ኩሉ ወጻኢ ዘሎ ከምዚ ርኹብ ኣብ መተርኣስ ናይ ዶላራት ዝድቅስ ጌርና ኢና ንወስዶ። ላኪን ብኸመይ ትመጽእ እዚ ንሳቶም ፈልጥዎ፣ ንሕና እውን ገለ ገለ ኣይንስሕቶን ንኸውን። ስለዚ እታ ኣይገበሩልናን ኢልና ኩሉ ግዜ ቁርምርም ምባል እውን ሕማም እያ ንገዛ ነብሳ። ስለዚ ሞራልና ሓፍ ኣቢልና፣ ብቃልስታትን ብህድኣትን ብምርድዳእን እቲ ናብራና ክመሓየሸሉ ዝኽእል ነገራት እናተዛተና ምኻድ ጽቡቕ እዩ። ልዕሊ ኩሉ ግን እቲ ጥርናፈን ሓድነትን ልዕሊ ኩሉ እዩ። ኣብ ዓወት ዘብጽሕ ንሱ እዩ። ስለዚ የቐንየለይ ኣሕዋት፣ ኣምላኽ ጥዕና ሃበኩም። ኣመስግነኩም። ኩሉ ግዜ ምምሕያሽ ኣድላይ እዩ። ኩሉ ግዜ ዝጎደለና ክንሓትት ናይ ግድን እዩ። ብዝሓተትኩሞ መሰረት ከኣኒ ኣብዚ ግዜ እዚ ዋላ እኳ ብዕሊ ኣይመጸናን እምበር ወሰኽ ተገይሩ ኣሎ። ብዕሊ ምስ መጸና ከኣ እቲ ወሰኽ ክንነግረኩም ኢና። እቶም ኣብ ውሽጢ ዘለዉ ክንደይ ተወሲኾም፣ እቶም ካብ መደበር ወጻኢ ዘለዉ ክንደይ ተወሲኾም ክንነግረኩም ኢና እምበር እቲ ወሰኽ ተገይሩ ኣሎ። እዚኣ ንምምላእ እዩ። ሽክረን። እወ፣ ንሕና ኩሉ ዓመታት ኣብዚ ኢና ንቕመጥ። ከም ምቕማጥና ነገር ከኣ ኩሉ ግዜ ንራኸብ ኢና። እንተኾነ ግን ውሒድና እንዳልና ንሓትት ነቲ ሓላፊና። እቲ ኩነታት እዩ ዝገዝኣና ዘሎ። ንዓኻትኩም ከኣ፣ ንዓኻትኩም ሓሊፍና ከኣ ንብሎ የብልናን። ንዓኻትኩም ኢና ንሓትት ማለት ንሕና ከኣ ውሒድና። እቲ ግዜ ምሳና ዘይከኣል ኮይኑ። ስለዚ ሲ እቲ ኩነታት ብሓፈሽኡ ብፍላይ ኣብቲ ናይ ሕክምናን መግብን ሲ ኣብኡ ክረኣየና ዝሓሸ እዩ ዝብል ኣነ ምሕላፍ ይህበኩም። ከምኡ ድማ ዝያዳ ክሕብረኩም ዝደሊ ኣነ እዚ ገዛ ክራይ ዝበሃል ኣብዚ ወፂና 8,000 ገሊኡ ወረ 15,000 በፂሑ ዘሎ። እቲ ዓቕምና ግን ንሕና ገለ ዝያዳ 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 ሸውዓተ ካብዚኣ ንላዕሊ ተደይ ኮይና ካብ ታሕቲ የለን ኣብዚ ዓዲ ሕጂ እዛ ሰዓት እዚኣ ሸሞንተ ትሽዓተ 10 12 እዩ ዘሎ። ስለዚ ኣብዚ ኸዓ ቆላሕታ ክግበረልና ኸዓ። ኣባል ናይዚ ማሕበር ዲኻ? እሞ እዚ ማሕበር እንታይ፣ ከመይ ትሪኦ እዚ ማሕበር እዚ? ብዙሕ ዓመታት ጌርካ ኣብዚ ማሕበር? እንታይ ይጎድለኩም? እዚኣ ኣኽሎ እዩ፣ ምኽንያቱ ስምካ መን ኢኻ? ኪዳነ ሃይለ። ኪዳነ ሃይለ፣ ካብዚ ማሕበር እንታይ ትጥቀም? ማሕበር ኣብዚ ኢና ንናበር። ኣብዚ ኢኻ ትናበር? ኣብ ትሕቲ ማሕበር? ካልእ ቁሊሕ ትብሎ ነገር የለን? ማሕበር ብዙሕ እንታይ ክገብረልኩም ትደሊ ዝያዳ? እስካብ ሕጂ እቲ ክእለቱ ክገብረልና ጸኒሑ፣ ድሕሪ ሕጂ ከኣ ተኻኢሉ ከኣ የራስታይ ከብለልና ንደሊ። ተመስግን ማለት እዩ። ተመስግኖ ኢና፣ እስካብ ሕጂ እቲ በቲ ክእለቱ እሱ እቲ ዓቕምታቱ ኣልየና ጸኒሑ እዩ። ድሕሪ ሕጂ ከኣ ዝያዳ ተተኻኢሉ ከኣ እቲ ክእለቱ ከምቲ ናይ ቀደሙ ከይሰልከየ ከይደኸመ ዝሰርሖ ወይ ዝገብሮ ዝነበረ ሕጂ ከኣ እውን ክገብር ያኒ ንምነ ማለት እዩ። ጀምር። ስምካ? ስመይ ቶካስ ቶሺ። ቶካስ ቶሺ፣ እንታይ ጌርካ ኣብዚ? ኣብዚ ወላሂ ዓመታት ጌርና ኣለና። ካብዚ ማሕበር እንታይ ትጥቀም? ወላሂ ተክመሉ ነገራት፣ በስ ንሶም ዝሕግዙና ነገር በስ ኣመስጊንና በስ ንነብር ኣለና። ንሕና ከኣ ስጋ ዳ እኩል ኣይኮነን። ስጋብ ሕጂ ከምዚ ማለት ስጋ ኣመስጊንናዮ፣ ሕጂ ከማን ክትኩም ሕግዙና ንጠልብ። ኻላስ። ጀምር። ስምካ? ስመይ ተኸስተ ገብረስላሴ ይበሃል። ብዛዕባ እዚ ማሕበር እንታይ ተዛርበና? ኣብዚ ማሕበር እዚ እኳ ኣነ ከመስግኖ ዝደሊ ነዛ ማሕበር እዚኣ ዳእሰሳ ተስፋይ ተኽለዝጊ እዩ። በቲ ናቱ ጻዕሪ፣ በቲ ናቱ ስጋዕ ሎሚ፣ ጽቡቕ ኣለና። እዛ ገዛ እዚኣ ተኺልልና፣ ምስዚ ኩሉ ሽግራቱ፣ ምስዚ ኩሉ ጸገማቱ፣ ናይ ብሓቂ፣ እሱ ግዳ ዕድሉ፣ ንሕና ጽቡቕ ኣለና፣ እሱ ግን ጽቡቕ የለን። ስለዚ እግዚኣብሔር ምሕረት የውርደሉ። እግዚኣብሔር ምሕረት የውርደሉ። እንታይ ትጽበዩ ካብዚ ማሕበር ዝያዳ? ካብዚ ማሕበር ደኣ እሞ ብዙሕ ንጽበ፣ ግን ካብቲ ዓደስ እንተውጺእና፣ ሳይ ንብል እምበር። ኻላስ፣ ዓቕሚ ተልይዎ ዝያዳ ክሕግዘኩም። እሱ ክሕግዘና ግን ኩሉ ግዜ ከምኡ እንዳበልና ነቢርና ኣለና። ሕራይ። ስምካ? እዮብ መሓሪ። ብዛዕባ እዚ ማሕበር እንታይ ትብለና? እንታይ እብለኩም? ሓገዝ ትረኽቡ ዶ? ሓገዝ ይረክብ። ላኪን ችግር ናትና መዋትር ሕማቕ ኣሎ። ኣይዋ። ሞተር፣ ሞተር ሕማቕ። ምግቢ ጥራሕ ዘይኮነስ ሞተርን ብሽክለታ። ኣይዋ፣ እዚ ብኡ ንኸይድ፣ እግርና እዚኣ። ምግቢ ባዶ። ስለዚ ሽግር ናይ ቱክቱክን ናይ ብሽክለታን ኣይዋ። ክመሓየሸልኩም። እወ። ስምካ መን ክብል? ኪዳነ ገብረኣብ ይበሃል። ብዛዕባ እዚ ማሕበር እንታይ ትብለና? እዚ ማሕበር እዚ ነዊሕ ዓመታት ገይሩ ኣብ ትሕቲ እዚ ማሕበር ከኣ ንነብር። ዝኾነ ይኹን ከኣ ብደገ ሓገዛት እናገበሩ ከኣ ንነብር ኣለና። እንተኾነ ግን በዚ ዘመን እዚ እኹል ኣይኮነን ዘሎ። ከእኹሉልና ብሕጂ ዝያዳ ከኣ ንጽበ ኣለና ማለት እዩ። ማሕበር ዝሕብሕበኩምን ዝናብየኩምን ዝቕልበኩምን ዘሎ ምስጋና ኣለኩም ዶ ወይስ? ነመስግን፣ ነመስግን ኢና፣ ነመስግን፣ ነመስግን፣ ብሓቂ ነመስግን። በዚ ግዜ ዘሎ ኩነታት ነመስግን ኢና ንሕና። ጽቡቕ ኣለና ኸኣ። ብዝያዳ ሓገዝ ከኣ ትሓቱ? ብዝያዳ ሓገዝ ንሓትት፣ ኩሉ ግዜ ንሓትት ኣለና። ከመይ መስገና የብልና። ኣበይ ኣሎ? ኣስማ፣ ዝያዳ መስገና ኣሎና። ስሜትካ፣ ስሜትካ? ስሜ ጃብር ሙሳ ዑመር። ምን ትብለና እሊ ማሕበር እሊ? እሊ ማሕበር ለሕምውና ለሃላ። ኣይዋ። ነሽክሮም ኩሉ መራት። ያ ሰላም። وزيادة عشان يعني يتحملونا دايرين. ተማም፣ ተማም፣ ተማም። جعان عشان يأكلوا. نحن يا أخي نشكرهم يا أخي. تمام. ما قصروا معنا. شكرا لك. شكرا لك. መርሓባ። ማሕበር ስንኩላን ምምሕዳር፣ ኣብ ውሽጢ ወጻኢ ዘለኹም ሰላምታ ይብጻሓኩም። ኣበዛ መሓር እበሃል፣ ኣባል ናይዚ መደበር ከሰላ እየ። ብስመይን ብስም እቲ ማሕበርን ዕዙዝ ሰላምታ የብጽሓኩም። ክቡራት ኣመሓደርቲ ናይዚ ማሕበር፣ ምስጋና ካብኡ ሓሊፍና ነበርክተልኩም ነገራት የብልናን። ወኣምላኽ ይሓግዝኩም ኣብቲ መደባት ሒዝኩሞ ዘለኹም ነዚ ማሕበር እዚ ንምእላይ ትገብርዎ ዘለኹም ጸገማትኩም ክርዳኣና ይኽእል እዩ። ኮይኑ ግን እቲ ኩነታት እዚ ማሕበር ኣብ ከሰላ ዘሎ፣ እቲ ኣብኡ ተኣላየ ዘሎ ኣብ ክልተ ይምቀል። ሓደ ቀዋሚ እቲ ውሽጢ መደበር ዘሎ እዩ። ካልኣይ ከኣ ካብቲ መደበር ወጻኢ ምስ ስድርኡን ወጻኢ ዝነብርን እዩ። ኣብ ክልተ እዩ። ስለዚ እቲ መነባብሮ ሓፈሻዊ ኣብ ሙሉእ ዓለም እኳ ጸገማ እንተሎ ናይ ሱዳን በይና እያ። ምኽንያቱ ኩሉ እቲ ሰብ በዚኣ ሱዳን ኣቢሉ ሓሊፉ እዩ። ሙምክን ካብ ኣሕዋት፣ ፈተውቲ፣ ገለ መለ። ቀደም ብጅነ 10 ባኒ ይገዝእ ነይሩ ሰብ። ሎሚ ንሓንቲ ባኒ ብ7 ጅነ ኮይና። ሕጂ እቲ ቀዲሙ ዝኸደ ከምታ ቀደም ዘላ እዩ ዝመስሎ፣ ላኪን እቲ ምቅያራት ብዙሕ ተኻይዱ፣ ንሰማዒኣ እውን ትኸብድ እያ። እታ ዶላር ኣብቲ ግዜ እቲ ሙምክን ብ3 ጅነ ትሽረፍ ነይራ። ኣብዚ ግዜ እዚ 240 ክሳብ 250 ድዮን ይሽረፍ ኣሎ። ስለዚ ምስኡ ተተሓሒዙ እቲ ጠለባት ከኣ ዕዳጋታት ንሂሩ። እቲ ቀለብ ክቡር እዩ። እቲ ሕክምናን ንመድሃኒት ይኹን ንመርኣይታት ንዝግበር ሕክምናዊ ሞያታት ብጣዕሚ ክቡር እዩ። ከምኡ ንትራንስፖርት፣ ንሞተር፣ ንበንዚን፣ ብሽክሌታ ዘለዎ ኣሎ፣ ዘይብሉ ኣሎ፣ ብዙሕ ጸገማት እዩ ዘሎ። ስለዚ ጸገማት ክትንትን ቀሊል እዩ፣ ግን እቲ ወሳኒ እቲ ትሕዝቶ ናትኩም እዩ። ስለዚ ኢድኩም ክመልኣልኩም ጸሎት ንገብር፣ ንሳ ኢና ክንገብረልኩም ንኽእል። ግን ኣብ ግዜ ዝረኸብኩምሉ መጺኹም ብቐረባ እንተትዕዘብዎ እቲ ኩነታት ናይዚ ዓዲ ዝበለጸ ዕግበታት ከተሕድሩ ምኸኣልኩም። ብዝተረፈ መምህር ተኽለሃይማኖት እቲ ዝግባእ ጸብጻባት ይህበኩም ኣሎ። ፍርቂ ምርኣዩ ንሱ እውን። ስለዚ ኣብኡ ተመርኪስኩም እቲ ብመጠኑ ሰብ ክነብረሉ ዝኽእል ብተኻእለኩም ከም ኩነታትኩም ርኢኹም ገለ ምምሕያሽ ክትገብሩ እዚኣ እላበወኩም። ብሓፈሽኡ ኸኣ ንኹሉ እቲ ምምሕዳር ማሕበር ኣብ ኩሉ ቦታታት ናይ ዓለም ፋሕ ኢልኩም ዘለኹም ዓወት እምነየልኩም። ጁባኹም ይምላኣልኩም። ንስኻትኩም ከኣ ኣዐሪኹም ቁልሕ ክትብልዋ ነዚኣ። ስለዚ በዚኣ ሕጽር ዝበለት ናይ ምስጋና መልእኽተይ እዓጹ። እድሪስ ዑስማን። እድሪስ ዑስማን። بلى. ونحن يعني ከም እዚ መደበር يعني ቀደም ናይ ውግኣት ሓርነት ኣብ ትሕቲ ውድብ ኢለ ነይሩ። ካብ 80፣ ካብ 2006 ኸዓ ብምሉእ يعني ናብዚ ማሕበር ኣካለ ጽጉማት ተሳጊሩ ናቱ ነብረ ማለት يعني። መጀመርያ እቲ ናቱ ፍርያት ኸዚ ገዛ ነቕመጥና ዘለና ወላ ምስ ኩሉ ጽበታ ካብቲ ውፅኦን ወስኾን ዋጋ ቀንዲ ኸ እቲ ኣብ ግዜ ውፅኦ ይመጽእ እንከሎ ኸ ምስቲ ጸገማትና ዝሰማማዕ ቦታ ምፍታሽ ቀንዲ ጸገም ነይሩ። يعني ካብ ከባቢ ዘላጥ ንወጻኢ ኣብ ግዜ ክራማት ብፍላይ ኣብቲ ዓዲ ክንቀሳቐስ ስለ ዘይንኽእል እዛ ገዛ ኸ ምችእቲ ቦታ ተገዚኣ መጀመሪ ፍርያት ናቱ ንሳ ነይራ ማለት እዩ። ድሮ ኸ ክሳብ ሕጂ ብትሕቱ ናቱ ሓጋዝ ኸ የለ ኣለና። መስገን። ማሕበር ዝያዳ እንታይ ትጽበ? እዛ ሓጻር ቪድዮ ከምዛ ክንሪኣ ዝጸናሕና እያ። ብሰፊሑ ከዓኒ እቲ ሙሉእ መደብ ክረአ ይከኣል እዩ። ኣብ ዝሓለፈ ዓመት ዝገበርናዮ ካምፔይን እዩ ነይሩ። በዚ ኣጋጣሚ እዚ ቅድሚ ተስፋይ መግለጺ ምሃቡ ኩላህና ወፈያታት ክንገብር ንኩሉ ዝከታተል ዘሎ ደሊ እቲ ከመይ ጌርና ወፈያ ክንገብር ንኽእል ዝብል ከዓ በብሃገሩ ኣብቲ ጽሑፍ ሪኢኹም ኣለኹም። ጠጠው እንዳበልኩም ክትርእይዎ ትኽእሉ ኢኹም። ኣብቲ ፌስቡክን ናብዚ ናይ ዙም ሊንክን እውን ሼር ክንገብሮ ኢና እቲ ብኸመይ ሓገዝ ክትገብር ትኽእል። እቶም ክሳብ ሕጂ ሓገዝ ዝገበሩ ከዓኒ ብስም እቲ ማሕበር ከመስግኖም ይደሊ። ግሎባል ይኣክል ይኹን ዋላ ካልኦት ዝተፈላለዩ ኣካላት እውን ሓገዛት ይገብሩ ምንባሮም ቅድሚ ሕጂ እውን ስለ ዝተገልጸ እዚታት ዝያዳ ክበራታዕ እቲ ጸገማት ከቢድ ከም ምዃኑ ክገልጽ ደሊ። ስለዚ ናብቲ ቀጻሊ መደብ ኣስግረኒ። እሞ ናብታ ቀጻሊ መግለጺት ክንሰግር። ኣቶ ተስፋይ ድለው ድዩ? Yeah, our line is open. ኦኬ። ኣቶ ተስፋይ ስብሓት። ሓገዝ ዝደሊ እዩ። I think ኣብቲ ቁሩብ ናይ ዓይኒ ጸገም ስለ ዘለዎ። Okay, mute እዩ ዘሎ, so ኦኬ፣ unmute. The line is open, so unmute ጥራሕ ግበራ እምበር፣ I think ሰብ ኣሎ። Unmute ግበረሉ ሓፍትና። Sorry. Yeah. ሕጂ ኸ? Sorry. Okay. Yeah, clear. Thank you, ባባ ተስፋይ። Okay, alright. Alright. Sorry. መጀመርያ ሰላም ንኩላትኩም። መርሓባ። መጀመርያ ካልኣይ ከዓ ምስግና ንኩላትኩም ነዚ ዘዳለኹም ከመስግን እደሊ። ኣነ ተስፋይ ስብሓት ይበሃል። ኣንቲ ብኤን ክጅምር ብኤን ክብል ማለት እዩ። ሜዳ ዝተሰለፍኩሉ 1972 እዩ መወዳእታ። ኣብ ተጋድሎ ሓርነት ኤርትራ ተጋዲለ፣ ዝኣተኹሉ ግዜ ሕማቅ ግዜ ዝነበረሉ ኩናት ሕድሕድ ዝፀንሓሉ ግዜ እዩ። ቅድሚ ሜዳ ምእታወይ ኣብ ከባቢ ዓዲ ቀይሕ ኣብቲ ዝዓበኹሉ ቤት ትምህርቲ ይኹን እንታይ እሞ እቲ ናይ ጀብሃ ምንቅስቃስ ብዙሕ ስለ ዝነበረ፣ ከምኡ ከዓ እቲ ዝለዓለ ንመጀመርያ ግዜ ኣብ ኤርትራ ዓዲ ቀይሕ ካብተን መጀመርያ ማርሻል ሎው ተኣዚዙለን ዝነበራ ብወተሃደራዊ ምሕደራ ትኸይድ ዝነበረት እያ። ስለዚ ጦር ሰራዊት ይኹን ኮማንድስ ንዜጋታት ከባቢ ብጣዕሚ ብስቃይ ይሕዙና ነይሮም ማለት እዩ። ከምኡ እውን ኣብ ፍርቂ ስሳታት ናብ 67፣ 68 ከባቢ ስዋኣት ተጋደልቲ ኣምፂኦም ኣብ ማእከል ፒያሳ ዓዲ ቀይሕ ዝሰቀልሉ ግዜ ይዝከረኒ። ካብኡ ቀፂሉ እውን ኩናት በብግዜኡ ይኸይድ ነይሩ፣ ግን ከባቢ 69፣ 68 ከዓ እቲ ኩሉ እቲ ከባቢ ወይ ከዓ ከበሳ ኤርትራ ብምሉኡ ንገባር ብረት ኣዕጢቖሞ ስለ ዝነበሩ እቲ ምንቅስቃስ ድሩት ነይሩ። ስለዚ እቲ ስምዒታት እውን እናለዓለ ዝኸይድ ስለ ዝነበረ፣ እቲ ቃልሲ እውን ስለ ዘበለ ኣነ ሽዑ ከይተሰርዐ ቀጥታ ናብ ጀብሃ ኣትየ። እቲ ፍልልያት እውን ይፈልጦ ኣይነበርኩን። ኣብ ዝኣተኹሉ ግዜ እቲ ኩናት ሕድሕድ ስለ ዝነበረ፣ ኣጋጣሚ ከቢድ ነይሩ። ዋላ እቲ ቋንቋ እውን ፀረ ገድሊ ድዩ እንታይ ድዩ ዝበሃል ኩሉ ስለ ዝፀንሐ፣ ኣብ መጨረሻ ግን ትምህርቲ ንእሽተይ ኮርሳት ኣብ ዝገበርናሉ ታዕሊም ዝወደኣሉ ግዜ በየናይ መገዲ ቀዳማይን ካልኣይን ግርጭታት በየናይ ይፍታሕ ዝብል ቃልሲ ተኻይዱ፣ ኣስተምህሮ እውን ተዋሂቡና ማለት እዩ። ስለዚ እዚ ካብ ኮነ እቲ ካልኣይ ግርጭት ብሰላም ወይ ከዓ ብዘተ ክፍታሕ፣ ቀዳማይ ግርጭት ከዓ ኢትዮጵያ ኮይና ብብረት ክኸይድ እዩ ነይሩ። እሱ እውን ተኻይዱ መጨረሻ እቲ ቃልሲ ቀፂሉ፣ ከምቲ ዓንተበይ ዳዊት ዝገልፆ ዝነበረ ከባቢ 74 ከባቢ ብዝሒ ህዝቢ ኣብቲ ሰውራ ምስታፍ ስለ ዝበዝሐ፣ ከምኡ እውን ህዝቢ ነቲ ኩሉ ግርጭታት ኣክንዲ በበይንኹም ኮንኩም ብሰላም ክፍታሕ ዝብል ሰፊሕ ካምፔይን ይግበር ነይሩ። በዚ ምክንያት ከዓ እቲ ኩናት ሕድሕድ ጠጠው ኢሉ ሓቢርካ ንፀላእ ናይ ምህራብ እውን ተኻይዱ ማለት እዩ። ስለዚ ኣነ ኣብዚ ግዜ እዚ ኣብ ኣጋር ሰራዊት እየ ነይረ። ቀፃሊ እቲ ኩናት የብል ነይሩ። ኣብ ከበሳ መታሕት እናተበለ ከይደ ኣብ ባረንቱ 1978 ዝነበረ ኩናት ኣብኡ ሰንኪለ ኣነ። ድሕሪ ምስንካለይ ሕክምና ተባሂሉ ንወፃኢ ሱዳን፣ ዒራቅ፣ ግብፂ ተኻይዱ። እዚ እውን ክኸብረለይ ዘይከኣለ ጀብሃ እውን ኣብቲ ግዜ እቲ መጨረሻ ንሱዳን ዝኣተወትሉ ስለ ዝነበረ ንስደት ኣምሪሐ ኣብ ዓዲ እንግሊዝ ይቕመጥ ማለት እዩ። ሕጂ እቲ ቃልሲ ንህዝቢ ብሰፊሑ ይሳተፍ ነይረ። ኣብዚ ከዓ ቃልሲ ከመይ ገይረ በይነይ ኣነ ከም ዓይነ ስውር ክነብረሉ ዝኽእል ኣብ ዓዲ እንግሊዝ ቃልሲ መፂኒ ማለት እዩ። ከቢድ እዩ ግን ተቃሊስካ እንታይ እቲ ኣስተምህሮና ኩን ወይ እቲ ተራ ኣብ ገድሊ ዝወረስናዮ ስዕረት ዝበሃል የለን። ንክስዕር ጥራሕ ኩሉ ግዜ ክትቃለስ ኣለካ። ዘለካ ከዓ መሰናክላት ክትሓልፎ ከም ትኽእል እዚ ስለ ዝነበረ መጨረሻ ከመይ ገይረ ነቲ ናይ ዓይነ ስውር መገዲ ክነብረሉ ዝኽእል ትምህርቲ ተማሂረ መጀመርያ ነብሰይ ክኽእል ምዃነይ፣ ከምኡ ከዓ ንህዝበይ ንስድራይ ካብኡ ሓሊፉ ከዓ ንሃገረይ ከብል ዝኽእል ኣስተምህሮ ስለ ኣብ ሓንጎለይ ዝነበረኒ ብቐጥታ ንነብሰይ ናይ ምምሃር ቀፂለ ማለት እዩ። እሱ እናገበርኩ ከዓ ንህዝቢ ምግልጋል። ህዝቢ ኣገልግሎት ክንበሉ ዝግበኣና፣ ዋላ እውን እቲ ሽዑ ብዙሕ ሰብ ኣብ ዓዲ እንግሊዝ ኣይነበረን፣ ግን እቲ ኩሉ ፓብሊክ ሰርቪስስ ዝነበረ ኣፅኒዕና በየናይ መገዲ ከም ንተሓጋገዘሉ፣ ብፍላይ ትምህርቲ። እዚ ብምግባር ኮሚኒቲ ሰንተር ኮሌክቲቭ ዝኾነ ወይ ከዓ ናይ ሓባር መሪሕነት ኣቑምና ኣብ ኮሚኒቲ ዴቨሎፕመንት ፓርቲሲፔት ገይረ። እዚ እውን ናይ ሓባር ኮሚኒቲታት ንህዝቢ ንምግልጋል ብዝለዓለ ደረጃ ተሳቲፈ ማለት እዩ። ሕጂ እቲ ስንክልና ኣይደረተንን ወይ ከዓ ንድሕሪት ኣይመለሰንን ማለት እዩ። ሕጂ እዚ ንክገብር ግን ቀንዲ እንታይ እዩ? ክገብር ኣለኒ ዝብል ዲተርሚኔሽን፣ እቲ ቻለንጅ በየናይ ይገጥሞ እዩ ዝብል ነይሩ። ከምኡ ከዓ ትምህርቲ ኣብቲ ዝተሓተ ቋንቋ ተማሂረ፣ ከምኡ እውን ንስራሕ ከስርሓኒ ዝኽእል ፕሮፌሽናል ኮርስስ ክሳብቲ ዝለዓለ ክገብሮ ዝኽእል ኣብ ዩኒቨርሲቲታት እውን ተማሂረ። በዚ ደረጃ ከዓ ስርሐይ ሓደ ካብቲ ኮሚኒቲ ዴቨሎፕመንት ፕሮጀክት ዴቨሎፕ ገይረ ክሳብ ጥሮታ ሕጂ ወፂኦ ኣለኹ። ዝወፃእኩሉ ኣብኡ ስራሕ ክሰርሕ ክኢለ ማለት እዩ። ሕጂ እንታይ እየ ክብል ዝደሊ፣ ኩሉ ግዜ ብድሆታት ኣሎ እዩ ብህይወትና። ነዚ ብድሆታትን ከመይ ጌርና ንሰግሮ፣ በየናይ ንሰግሮ ክነብል ከም ዘለና ማለት እዩ። ሕጂ መንእሰያት ኣለዉ፣ ኩሉ ኣሎ። ኣብዚ ግዜ እዚ መጀመርያ ነብሶም ክኽእሉ እየ ኣነ ዝመክር። መጀመርያ ቅድሚ ዝኾነ ይኹን ነገር ክገብሮ ዘለዎም ነብስኻ ምኽኣል። ነብስኻ እንተኽኢልካ ዳሕራይ ከዓ ንስድራኻ ትኽእል ማለት እዩ። ካብኡ ቀፂልካ ከዓ ንሃገርካ፣ ንህዝብኻ፣ ንስድራኻ። ሕጂ ኣብዚ ብምትኳር እቲ ዝመፅእ ተኣሂሙ ሶሻል ሊንክስ ተኣሂሙ እናማዕበልካ ክኽየድ ዘለዎ ምኽሪ እየ ዝህብ ዝብል ንመንእሰያት። ህዝብና ከዓ ሓርበኛ ክብል ከሎ ኩሉ እዩ ሓርበኛ ህዝብና። ሲቪል ይኹን ወታደር ይኹን ኩሉ ኣብዛ ሃገር እዚኣ ዘየበርከተ የብልና። እዚ ኩሉ ኣበርኪትና ግን መጨረሻ እታ ናፅነት ዕቂብናያ፣ ናፅነት ዕቂብና ብዝግባእ ከዓ ፀላኢና ስዒርና። ፀላኢና ስዒርና ዝኸይድ ዘሎ ከዓ ብምንታይ ለውጢ ንገብር ኣብኡ ይኸይድ ኣሎ። ዝኾነ ይኹን ነገር ግን ኣነ ዘይብሎ እንደገና ካልኣይ ደም ኣየድልየናን። እንታይ ደኣ ብዝሓሸ መገዲ ለውጥታት ክመፀሉ ዝኽእል ምባል፣ እዚ ከዓ ንነብስና እንተ ደኣ እናምሃርና ከይድና። እንተዘይኮይኑ ስንክልና ቀሊል ኣይኮነን፣ ፈላለ እዩ። ሓደ ካብቲ ሓደ ሓደ ዓይነት ኣይኮነን። ግን ክገብር እየ ይኽእል እየ እንተ ደኣ ኢልና ዘይከኣል ነገር የለን። ስለዚ ከየብዝሕ እንተ ደኣ ገለ ሕቶታት ኣልዩ ኮይኑ I will leave it open። የቐንየለይ። የቐንየልና ሓርበኛ ባባ ተስፋይ። እታ ኣገዳሲ ሕቶ እኳ ዳርጋ መሊስካ ኢኻ። እቶም መንእሰያት እንታይ ክተመሓላልፈሎም ትኽእል፣ እንታይ ክገብሩ ክእሉ እዩ? እታ ዝዓበየት ነገር እሳ ከዓኒ ካብ ብቓል ብላዕሊስ ዳርጋ ብግብሪ እውን ኣርኢኻና ኢኻ። ካብኡ ንላዕሊ ትምህርቲ የለን። የቐንየልና፣ ብጣዕሚ ኢና ነመስግን። Thank you። እሞ ናብ ኔክስት ክሓልፍ፣ ኬኬ ወይ ዓሊ እንድሕር ኣለኹም ምሳይ፣ ዓሊ መሓመድ ሳልሕ ወይ ኬኬ ካብ ሓዲኹም ተኸፊትኩም ፅቡቕ እዩ። ዓሊ መሓመድ ሳልሕ ኣሎ ድዩ ምሳይ? ኪኪ ኣለኺ? ጳውሎስ ንኪኪ ክፈተላ። Yeah. ትሰምዓኒ ኣላ። Line is open. ኪኪ ኣለኺ ዶ? Okay, I hope you can hear me now. Yeah, clear. እወ፣ ክንሰምዓኪ ንኽእል ኢና ኪኪ። ዓንተወይ ብዛዕባ ምስረታ ናይዚ እንዲና ንብል ነርና፣ ናይዚ ማሕበር ዶ ንበሎ ወይ መዓልቲ ሓርበኛታት ኤርትራ ሻብዓይ ዓመት ንፅምብል ኣለና። ነዊሕ ከም ዝሓለፍኩም እውን ኣዕሊልና። እስከ ኣብቲ መስርሕ ንዓኺ ብፍሉይ ዝዝከረኪ ነገር እንድሕር ኣሎ ዕልልና እምበር፣ እቲ ብድሆታት፣ እቲ ንመጻኢ እውን እቲ ዕላማታት ተዛሪብናሎም ጸኒሕና። ኣቐዲመ የቐንየለይ ክብለኩም ይደሊ። ኣብዚ ክሳተፍ ስለ ዝኸኣልኩ። ብዙሕ ግዜ ወፂአ ኣትየ ኣነ ኣብ ኣይቲ ብዙሕ ንፍዕቲ ስለ ዘይኮንኩ maybe ይቆራረፀኒ ነይሩ። ብዝኾነ ሰላምታይ እንዳቕረብኩ ነዛ መዓልቲ እዚኣ ዝመስረቱ ከም ዮሃንስ፣ ሳሙኤል፣ ናዝ ብዓብዩ፣ ምክንያቱ እቲ መጀመርታ ሓርበኛ ኣነ እንታይ ይመስለካ ኢለ ዝተዛረብኮ ብዛዕባ እዛ መዓልቲ እዚኣ ናዝ የማነ እዩ። እታ ሬድዮኡ ድምፂ ኤሪትራ ወይ ቮይስ ኦፍ ኤሪትሪያ። ናዝ ድማ ሽዑ ተኻቲዑኒ ኣላ መዓልቲ ሓርበኛታት ኣብ ኤሪትራ ኢሉኒ። ብዝኾነ ምስ ሓተተ ከም ዘይብልና ተረዲእዎም። ምናልባት ኣነ እቲ ክትዕ እቲ ድልየት ኣቕሪበሎም ምኸውን፣ ግን ብዘይ እዞም መስረትን እቶም ድማ ኣለዋ ድማ ብዙሓት ደቂ ኣንስትዮ ሓርበኛታት፣ ከምኡ እውን ኣብ ኣኼባ ዘይሳተፉ ግን ነዛ መዓልቲ እዚኣ ዝድግፍዋን ዝደልይዋን። ምክንያቱ ብዙሕ ግዜ ዝደግማ ዘረባ እንታይ እየ ዝብል፣ ቅዋም ንደሊ ኣብ ዓድና፣ ናይ ብሓቂ ድማ ናፅነት ንደሊ፣ ቅዋም ንደሊ። ግን ዓንዲ ሕቆ ናይ ቅዋም ሓርበኛታትና እዮም። ሓርበኛታትና እቶም ባንዴራ ሒዞም ዝኣተዉ ድዮም፣ እቶም መገዲ ዝፀረጉ ምእንቲ ባንዴራ ሒዞም ዝኣተዉ ከም በዓል ጀብሃ ነበር፣ ተዘይቃለሱ ኤሪትራ ትበሃል ዓዲ ኣይምሃለወትን። እዚ ኩሉ ተቓሊሶም፣ ቆሲሎም፣ ብዙሓት ድማ ተሰዊኦም። ሓንቲ መዓልቲ ኣብ ዓመት ሓንቲ መዓልቲ ንሓርበኛታትና ነኽብረላ መዓልቲ ዘይምህላዋ ኣብ ኤሪትራ፣ ኣብ ግዜ ናፅነት 1991 ይገርመኒ ነይሩ፣ ግን ሽዑ ትሑዝ ገይረዮ። ክትህሉ እያ እዛ መዓልቲ እዚኣ፣ ንኩሉ ትእክብ መዓልቲ ድማ ክትኸውን እያ ኢለ ትሑዝ ገይረዮ። ንብዙሓት ካብቶም ሓለፍቲ ዝነበሩ ሕጂ መብዛሕቶም ኣብ ዒራዒሮ እንዳስተንፈሱ ተቐቢሮም ዘለዉ ኣቕሪበያ እዛ ጉዳይ እዚኣ። ክህሉ እዩ፣ ግን ቀዳምነት ካልእ ጉዳያት ኣለዎ። ኤኒወይ ኤሪትራ ከመይ ከም ተቐበልናያ ኩሉ ህዝቢ ኤሪትራ ፈልጥ እዩ። ሽዑ እውን ተስፋ እንዳገበርኩ ብዙሕ ዓመታት ኣሕሊፈ። ድሓር ግን ተረዲኡኒ መዓልቲ ሓርበኛታት ከም ዘይትድለ በዚ ስርዓት እዚ ተረዲኡኒ። ብኡ ምክንያት እየ ድማ እምበኣር እቶም ኣብ ወፃኢ ዘለኹም ኣይወሓድኩምን እሞ እንታይ ይመስለኩም? ንመንግስቲ ምትካእ ዘይኮነ እቲ መንግስቲ ዘይገበሮ ክንገብር ክብረት ክንህቦም፣ ከምኡ እውን ብዙሓት ይኸዱን ኣለዉ፣ ብሕማም ድዩ ብዕድመ ድዩ ኣብ ወፃኢ ዘለዉ ሓርበኛታትና ማለት እዩ። ሓርበኛታት እንድሕሪ ኣኽቢርና ናፅነትና ኣኽቢርና ማለት እዩ። እዚኣ እያ እታ እምነተይ ዘበገሰትኒ። ኣብኡ ከለኹ ድማ ንስውእ በዓል ቤተይ ስለ ዝዘከርኩም ብጣዕሚ ብጣዕሚ እየ ዘመስግነኩም። ምክንያቱ ብርሃነ ጥራይ ዘይኮነ ከም ብርሃነ ሓርበኛታት ናይ ከተማ ኣብ መንጎ ኮላሊት ፀላኢ ኮይኖም ዝሰርሑን ዝቃለሱን ዝነበሩ ድምፆም ከይተሰምዐ ሽሞም ከይተፈልጠ ሎሚ ተኻሒዶም። ግን እዞም ኣብ ደገ ዘለዉ ሓርበኛታትና ክዝክርዎም እንከለዉ ተስፋ ቁርፅ ከለኹ ተስፋ ይህቡኒ። ሓርበኛ ክንብል ከለና ንመን ኢና ንዝክር? ኣቐዲምና ንጀብሃን ንሻዕብያን። ግን ወርሳይ እውን ሓርበኛታት እዮም። ዝተቓለሰ ንኤሪትራ፣ መሳርያ ዝሓዘ፣ ንሓልፋ ተፈንጂ ዝበለና ሓርበኛታት እዮም። ሓርበኛታት ድማ እየን። ንበዓል ዮሃንስ፣ ንሃይለ፣ ንዕቑባይ፣ ንናዝ፣ ንሃይለ ኣብ፣ እቶም ቀንዲ ሕራይ ኢሎም ሰንበት ሰንበት ዝእከቡ ዝነበሩ፣ ስርሖም ገዲፎም፣ ስድርኦም ገዲፎም ንዓይ ብዙሕ ዝመሃሩኒ ናይ ብሓቂ ዘለኒ ኣድናቆት ክገልፆ እውን ኣይኽእልን እየ። ከምኡ እውን እተን ክካፈላ ዘይከኣላ ግን ሓርበኛታት ከም በዓል ኢለን ሰይቲ ዮሃንስ ማለት እዩ፣ ከም በዓል ኤልሳ መስፍን፣ ከም በዓል በላይነሽ፣ ከም በዓል ሳባ ብዙሓት ኣለዋ። ብዙሓት ድማ ኣለዉ። ወላ ኣብ ናይ ግሉጥ ኣኼባ ዘይኮነሲ ነንበይንና ንፀሓሓፎ መዓልታዊ ብዛዕባ መዓልቲ ሓርበኛታት ኣሎ። መዓልቲ ሓርበኛታት ክብሪ ንኤሪትራን ክብሪ ነዞም ዝግብኦም፣ you know፣ ኣእጋሮም ኣረኪቦምና፣ ኣዒንቶም ኣረኪቦምና፣ ቆሲሎም ኣብ ሱዳን ንክንደይ ዓመታት ሓሓሊፍና ንዝክሮም እምበር ከምቲ ዝግብኣና እውን ኣይንሕግዝን ኣለና። እታ ናፅነት መንጢልና ክንኸይድ ኣነ ልክዕ ኮይኑ ኣይስምዓንን። በዚኣ እያ ተበጊሰ። ኣብ ገዛና ንብርሃነ ኣባል ጀብሃ ዲኻ ኣባል ሻዕብያ ኢለ ክሓቶ ከለኹ ኣባል ኤሪትራ እየ ኢሉ ይምልሸለይ ነይሩ። This is in the early 70። እታ ብርሃነ ዝገደፋ ቃል ካብ ኣእምሮይን ካብ ልበይን ኣይወፀትን። ኪኪ ፀጋይ ግን እዞም ኩሎም ኣኽቢቦምኒ ኣጆኺ ዝበሉንን ዝመኸሩንን ዝመርሑንን እንተዘይህልዉ እታ ሕልመይሲ ሕልሚ ኮይና ምተረፈት። የቐንየለይ ይብለኩም። ተስፋ ገብር እቲ ኣብ መንጎ ብሕልፊ ኣብ መንጎ ጀብሃን ሻዕብያን ዘሎ ክሳብ ሕጂ ምቅሕሓር ክተርፍ እሞ I do believe ይብሎም እየ ንበዓል ሃይለ። I think ኣብ ሰሙን እንተወሓደ ሰለስተ ግዜ ፅሕፈሎም እየ። ሓርበኛታትና እዮም ተስፋና እታ ንደልያ ኤሪትራ ክንረኽባን ኢድ ንኢድ ተተሓሒዝና ድማ ክንኣቱ። ካልእ ኩሉ ተፈቲኑ እዩ፣ ኩሉ ድማ ኣይተዓወተን። ሓርበኛታትና ግን ብሓደ እንድሕር ጠጠው ኢሎም እንኳን ዶ እዚ ስርዓት እዚስ ንዓለም እኳ ዘንበርከኹ። የቐንየለይ። And ተስፋ ገብር this will be the last meeting መዓልቲ ሓርበኛታት ኣብ ወፃኢ ንገብሮ ንዓመት ኣብ ዓድና የራኽበና። የቐንየልና ኬኬ፣ ብጣዕሚ ኢና ነመስግን። ምናልባሽ ንሕጂ እቲ ግዜ ይኸደና ስለ ዘሎ ኣብቲ ቀፃሊ መደብና ክንኣቱ። እቶም መናእሰይ ከ ብምንታይ እዮም ዝርእይዎ ነዚ መዓልቲ ሓርበኛታት? ኣገዳሲ ክፋል ይመስለኒ። ምናልባሽ ከምዚ ኬኬ ዝበለቶ ብዙሓት እውን ክትብልዎ ዝፀናሕኩም፣ ብዙሓት ካብቶም መናእሰይ ሎሚ ክሳብ ናይ ከባቢ 20 ዘለዉ ኣብቲ ክፋል ናይ ሓርበኝነት ዝኣተዉ እዮም። ሜይቢ እውን እቲ ሓርበኝነት ነቲ ብረት ዝዓጠቐ ጥራሕ ኣይኮነን ዝምልከት ክኸውን ይኽእል እዩ ከምዚ ክበሃል ዝፀንሐ። ሕጂ እቶም መናእሰይ ግን እንታይ እዩ ናብዚ ናቶም እንታይ እዩ ኣተሓሳስባ እንታይ እዩ ናቶም ራእይ ኢልካ ምሕታት እውን ኣገዳሲ መስለኒ። እስማዒል ኣለኻ ዲኻ ምሳይ? ኣስማሃን ከዓኒ እንድሕር ኣለኽን እንድሕር ኣለኺ ኣብዚኣ እስከ ሓደ ሓፃር ዘተ ክንገብር። እስማዒል እንድሕር ኣለኻ ክፈቶባ። ኣለኹ ኣለኹ። ኦኬ፣ ኣስማሃን። ኣስማሃን ተፈደሊ። ኣስማሃን ኣላ ዶ? ኦኬ፣ ደሓን ኣስማሃን ክሳብ ጆይን ትገብረና እስማዒል ንዓኻ። ምናልባሽ ሎሚ ብዙሕ ሰሚዕካ ኣለኻ ወይ ቅድሚኡ እውን እንድሕር ኣክቲቭ እንድሕር ነርካ እውን ተወሳኺ እዩ። ብኸመይ ረኺብካዮ እዚ መደብ ንዓኻ ወይ እዚ መዓልቲ ሓርበኝነት ከመይ ከይዱ ምሳኻ? ሰላም ሰላም ንኩላትኩም ኣሕዋት ኣቦታት ኣዴታት ኣብ ዘለኹም ማለት እዩ። መጀመርያ ነዚ መዓልቲ እዚ ኣብዚ መፂና ብሓንሳብ ክነብዕሎ ወይ ድማ መዓልቲ ሓርበኛታት ክህልወና ኣሎ ወይ ድማ ቨተራንስ ደይ ክህልወና ኣሎ ኢልና ምዝራብ ንባዕሉ ሓደ ዓቢ ነገር እዩ። ምክንያቱ ከምቲ ንፈልጦ ን30 ዓመታት ኤርትራስ ከም ድላያ ሃገር ናፃ ዝኾነ ሃገር ኮይኑ እቲ ዘድልየና ነገራት ክንገብሮስ ኣይተኻእለን። ብዝተፈላለየ ከዓ ዝተፈላለየ መዓልትታት እውን ኣለና ማለት እዩ። ኣብ ዝተፈላለየ ኣብዚ ናይ ደገ ዝግበር እዩ። ኣብ ውሽጢ ዘሎ ድማ በቲ መንግስቲ ዝበሎ እዩ ዝኸይድ ዘሎ። So ሓደ እሱ ተስፋ ዝህብ እዩ። ንምዃኑ ነቶም ኣቦታትና ኣያታትና ምእንቲ ኤርትራ ኤርትራ ከም ሃገር ክትኸውን ኢላ እጃሞም ዘበርከቱ ህይወቶም ክህቡ እውን ድልዋት ዝነበሩ ሰባት ማለት እዩ። So ብጣዕሚ ዘሐጉስ ነገር እዩ። ቅድሚ ሕጂ እውን ኣብቲ ናይ መጀመርያ እውን ኣትሒዘ ማለት እዩ ተሳቲፈ ነይረ ኣብቲ ናይ ለንደን ዝተገብረ። ግን ብዓብዩ እዚ መዓልቲ እዚ እንሻላ ንምነዮ ክሰፍሕ ኣብ ሎሚ ኣብ ዙም ንገብሮ ኣለና። ግን ኣብዚ ዝመፅእ ዘሎ ዓመት ከምቲ ዝበሃል ዝነበረ ማለት እዩ ኣብ ኤርትራ ክንገብሮ ተስፋ ንገብር። So ብጣዕሚ ፅቡቅ ሓሳባት፣ ታሪካዊ ነገራት ዘይፍለጥ፣ ገሊኡ እውን ወላ መፅሓፍቲ ዘይትረክቦ ነገራት እዩ። ምክንያቱ ናይ ውልቀ ሰባት ዘጋጠሞም ይነግሩ ስለ ዘለውስ ገለ ገለ ኣብ ኤርትራስ ከምዚ ነይሩ፣ መግዛእቲ ነይሩ ገለ ኢልካ ትዛረብ ቀሊል እዩ። ኣብ ኩናት ነይሩ፣ ኣብ ሳሕል ድዩ ኣብ በርካ ነይሩ፣ ኣብ ዓዲ ቀይሕ ነይሩ ገለ ኢልካ ንምዝራብ እሱ ቀሊል እዩ። ግን ሓደ ውልቀ ሰብሲ ከምዚ ኣጋጢሙኒ ኢሉ ክዛረብ ከሎ ድማ ኣብ ዕለተ ከምዚ እናገበርና ከለና ኢሉ ክዛረብ ከሎ ብጣዕሚ ፐርሰናላይዝ ይገብሮ ነቲ ቃልሲ ናይ ኤርትራ ማለት እዩ። ነቲ ኤርትራ ሃገር እውን ብቐሊል ከም ዘይተረኽበት እቶም ዝወዓልዎ ሰባት እውን ባዕሎም እቲ ዘጋጠመ ባዕሎም ክነግሩና ከለዉ ንዓና እውን ከምዚ ሕድሪ እዮም ዘሰክሙና ዘለዉ። ምናልባት ንሕና ኣነ ብነብሰይ ወይ ድማ እዚ ናተይ ወለዶስ ኣየርከቦን እቲ ቃልሲ ኤርትራ። ግን ንዝመፅእ ዘሎ ወለዶ ኸ እንታይ ኢና ክንብሎ? ኣነ እኳ ንበዓል ክስቶን ክስቶን ረኺበዮም ነይረ ኢልና ንዛረበሉ መዓልቲ እውን ክመፅእ ይኽእል እዩ። እንሻላ ነዊሕ ዕድመ ንምነ ንኩላትና። ግን ናይ ግዜ ነገር ስለዝኾነ፣ ናይ ወለዶ ነገር ስለዝኾነ ድማ እቲ ሕድሪ ናይዚ ከምዚ ሕድሪ ናይ ሰማእታትና ተቐቢልና ነቲ ቃልሲ ንዲሞክራሲያዊት ሃገር ንዛተ ዘለና፣ ነዚ ሕድሪ ታሪክ ድማ ተቐቢልና ድማ ናብቲ ናባና ሕጂ ናብ ዝመፅእ ዘሎ ወለዶ እውን ክንሕልፎ ተስፋ ይገብር ማለት እዩ። መንእሰያት ብፍላይ ኣብዚ ዘለዉ። Thank you እስማዒል፣ የቐንየልና። ኣስማሃን እንድሕር ኣላ። ኦኬ። ኣለኹ። ሶሪ። የቐንየለይ። ኣስማሃን። Thank you ሳምሶን ሓወይ። ብመጀመርያ እቲ ክብሎ ዝደሊ ንዞም ኩሎም ኣጋይሽና፣ እቶም ዕዱማት፣ እቶም ሓርበኛታት ዝነበሩ ብጣዕሚ ከነመስግነኩም ንፈቱ ማለት እዩ። እቲ ሕድርኹም፣ እቲ ኩሉ ካባኹም ኣነ ፐርሰናሊ ብዙሕ ተማሃርኩ ኣሎ ማለት እዩ። ኩሉ ግዜ ይመሃር እየ። ካባኹም ከዓ ንክንመሃር፣ I hope ከምዚ ስቕ ኢልካ ዘረባ ኮይኑ ነይሩ ገለ ኮይኑ ክተርፍ ኣይደልይን እየ። ከምዚ ሕጂ እስማዒል ክብሎ ዝፀንሐ ነቶም መፃእቲ ወለድና ከነመሓላልፎም ቀፃሊ ንክህሉ፣ ኣብ ዓመት ደይኮነስ ቀፃሊ ዝኾነ ምንቅስቃስ ድዩ፣ ምጉስጓስ ድዩ፣ ምሕጋዝ ድዩ፣ እቲ ታሪክ ምንጋር ይምነ ይደሊ። ንዓና ንክንምሃር፣ ዋንነት ንክስምዓና ማለት a one off event ወይ a one off ጥራይ ተዘኪርካ ኣቢልካ ክኸውን ኣይደልዮን እየ። ቀፃሊ እተመሓላልፉልና እቲ ኩሉ ደበልኩሞ። ሓንቲ ኣብቲ መጀመርታ ኣቶ ዳዊት ዲሽሙ ብዛዕባ ነፍሰይ ክዛረብ ኣይደሊን እየ፣ ኣይፈቱን እየ ኢሉ። እሳ ብዙሕ እያ ተሃስየና ንዓና ከም መናእሰይ፣ መናእሰይ ገይረ ነፍሰይ ክቆፅራ። እንድሕር ብዛዕባ ነፍስኹም እቲ ደሕለፍኩሞ ቀሊል ኣይኮነን፣ ቀሊል ቃልሲ ኣይኮነን። ኤርትራ ዘግብር ቃልሲ ኢኹም ጌርኩም። እቲ ኩሉ ትብሎ ነበርካ ኩልኻትኩም ማለት እዩ። እቲ ምንቅስቃስ ኣብ ቤት፣ ኣብ ዩኒቨርሲቲ ድዩ፣ ኣብቲ ሃገራት ድዩ፣ ኣብቲ ገለመለ፣ እዚ ቀሊል ነገር ኣይኮነን። ኣቃሊልኩም ክትርእይዎ ከለኹም ንስኻትኩም ንዓና ከመይ ጌርና፣ ንሕና ከዓኒ ኣቃሊልና ኢና ክንርእዮ። ስለዚ ብዛዕባ ነብስኹም ከየቃለልኩም ፕራውድ ኮይንኩም ንዓና ከምኡ ጌርኩም ከተመሓላልፉልና ይላቦ ይብል ማለት እዩ። ሕቶ ኣላህኒ፣ ሶሪ ኣብዚሐ ዘረባይ። ንማማ ምሉ ያሽማ። ልኡል። እቲ ናይ ደቂ ኣንስትዮ ኩሉ ግዜ እቲ ኩነታት ናይቲ ሃገርናስ ኣብ ኩሉ ፅልዋ ኣለዎ። ኣብ ደቂ ኣንስትዮ ድዩ፣ ኣብ መናእሰይ ድዩ፣ ኣብ ኩሉ ኩሉ። ግን እቲ ናይ ደቂ ኣንስትዮ ብጣዕሚ ተሃስዩ፣ ተሃስየን ይረአ ኣሎ። እቲ ምስታፍ ናተን ከዓኒ ኣብ ድኾነ ይኹን እንዳወሓደ፣ እንዳጎደለ፣ እንዳጠፍአ ይኸይድ ኣሎ። እንታይ ለበዋ ከተመሓላልፋልና በቲ ከምቲ ናትክን ዝነበረ ድልየትን ፍቕርን እንተኣሽሙን ክንሰርሕ ከነመሓላልፍ ጉስጉስ ይብል። ኣብ መወዳእታ I hope ኢንሻላህ one day ከምቲ እስማዒል ዝበሎ ኩልኻትኩም መዓልቲ ክመፅእ እዩ። እዛ መዓልቲ ነኽብረላ ኣብ ሃገርና ፃማ ናይዚ ኩሉ ቃልሲ ደሕለፍኩሞ ተሓቢናን ኮሪዕናን ነሕልፎ ክህሉ ኢንሻላህ። ወየቐንየለይ። Thank you. እስማዒል፣ ኣስማሃን ብጣዕሚ የቐንየልና። ኣነ ብዙሕ ዝውስኾ የብለይን ናብዚ ዝበልኩሞ። እታ ቀንዲ እዛ ታሪክ ይሞተና ኣሎ ትብል እያ። ምክንያቱ ሒዝኩሞ ምስቲ ዕድመ እናኸድኩም ኣብዚ ቀረባ እዋን ሓርበኛ ወልዳይ ካሕሳይ ሞይቱ እሞ ወላ ሓንቲ ታሪክ ኣይገደፈልናን። ብዙሕ ታሪክ ከዓ ሒዙ ከይዱ ዝበሃል ቀኒዩ ሓደ ዓቢ ወረ ወይ ዓቢ ኣርእስቲ ኮይኑ ቀኒዩ። ሕጂ እቲ ዘለኩም ታሪክ እንድሕር ፅሒፍኩሞ ንዓና ዓቢ ሃብቲ እዩ። ምክንያቱ ሓርበኛታትና ሓደ ካብቲ ናትና ሌጋሲ፣ ሓደ ካብቲ ናትና ታሪክ ኩሉ ማለት እዩ። እቲ ፅቡቅ እቲ ሕማቅ እቲ ናብ መንጎ ዘሎ ንዓና ብጣዕሚ ኣገዳሲ እዩ። ኣብዛ ኣስማሃን ዝሓተተታ ሙሉ ማማ ሙሉ ሕፅር ኣቢል ክመልስላ እሞ ሽዑ ካልእ ሕቶታት ክንቅበል። Okay, line is open. ማማ ሙሉ ከፊትልክ ኣሎ። ኣንሚት ግበር እያ ትዛረብ ምናልባሽ ተለኺ። ስጋብ ማማ ሙሉ ኣብ መስመር ትመፅእ ካልእ ሕቶታት ተለኩም መዓሾ ኣለኻ ዲኻ? ናብ ሕቶኻ ክንከይድ። ያ። ኣንሚት ግበራ መዓሾ። ያ ኣብቲ ኦኬ፣ ኣስቲ ኣንሚት መፅያትካ ኣላ። ኦኬ፣ ተዛረብ። ኦኬ፣ መፅያ። ሶሪ፣ ኣነ ክዛረብ ኣይሓሰብኩን ነይረ። ኣጋጣሚ ግን ድምፂ ናይ ተስፋይ ስብሓት፣ ተስፋይ ብርሃነ ኢሉ ስለ ዝፀሓፋ ተስፋይ ስብሓት ምዃኑ ኣይፈለጥኩን ነይረ። ድምፅኻ ብምስምዐይ፣ ገፅካ ብምርኣየይ I am so happy። ናይ መወዳእታ ኣብ ሮማ ኤምባሲ ሱዳን ተራኺብና ብመገዲ ቀዲሽ። Let me say this፣ እቲ ሽዑ ዝበልካዮ ሕጂ ዝክሮ ኣለኹ። You lost your sight, but you never lost your vision። ብማዕዳኻ ተግቢርናዮ ኢና። ምስ ደቅኻ ክርእየካ ብጣዕሚ ተሓጒሰ። ሰላም ካይበልክዎ ካይሓልፍ ኢለ እየ። ካብኣተኹ ግን ንእግረ መገዲ እዚ ሎማዓንቲ፣ thank you for ኪኪ። ኣነ ካብቶም ኣውራ ተዋሳእቲ ናይቲ ናይ ናዝ ራድዮ ስለ ዝነበርኩ ብዙሕ ጎስጊስናሉ። As usual ኣነ ብሽማግለ ምስራሕ ኣይፈቱን እየ፣ ብደገ ኮይነ ክነጥፍ እየ ዝፈቱ። We tried our best። ሓደ መዓልቲ ግን ኣብ ኤርትራ እዚኣ መዓልቲ ሓርበኛታት ከም ትቐውም ተጠራጢረ ኣይፈልጥን እየ። ካልእ ብዛዕባ ውግኣት ሓርነት ኣጋጣሚ in certain minutes ኣነ እውን ክወፅእ ክገድፈኩም እየ። ኣንዋል ዓመት ናይ ውግኣት ሓርነት ኣኼባ ስለ ዘሎ፣ ዮሃንስ ዓንተወይ ሓንቲ ፅብቕቲ ለወባ ኣበጊሱ ነይሩ። ንዓኣ ሃይላይት ክገብራ ደጊመ። ኣነ ኣብ ምዕራብ ካናዳ ይነጥፍ እየ ነዞም ውግኣት ሓርነት ኣብ ምሕጋዝ። ካብ 28 ጀሚርና ስጋብ ሕጂ probably five times ሓገዝ ሰዲደ ኣለኹ። ከም ናይ 2020ን ከም ናይ ሎሚ ዓመት ግን ኣይተሓጎስኩን። ምክንያቱ እቲ ኢኮኖሚ ሕማቕ ኣብ ዝነበረሉ እዩ። ኤድመንተንን ካልጋርን ብጀካ ሓደ ክልተ ካልኦት ከተማታት 3500 US ዶላር 2020 plus this year ከዓ ሪቾፕታና ከማን መፂና single handedly ከምዚ one man show በልዎ ንበይነ እየ ዝእክቦ። Just I knock doors። እንድሕር ኩላህኩም ኣብ ተትነብርሉ ከተማ እንድሕር ተበጊስኩምላ ተዓጢቕኩምላ እዛ ኣነ ዝበፃሕክዋ ታርጌት ክትበፅሑ ኢኹም እሞ ኣጆኹም። And thank you very much. Nice to see you all. Thank you መዓሾ። ንምሉእ ኣንሚት ግበራ ጳውሎስ። Yeah, ተኺልካ። Line is open. She's ready. Okay. ማማ ልኡል፣ ማማ ሙሉእ። ሙሉእ፣ መስመር ተኸፊት ኣሎ። እንከ ኦኬ ኦኬ፣ ተዓፅየ እንደ ፀኒሐ። እታ ሕቶ ናይዛ ጓለይ ብዙሕ ኣይሰማዕክዋን እንዴ፣ ምክንያቱ ለው ከይዱ ነይሩ እቲ ቮሊዩም እንታይ ከም ዝኾነ እንደ። ክደግመልኪ ምናልባሽ። ድገመለይ ድገመለይ። ደሓን ኣስማሃን ኣላ እንደ ባዕላ ክደግመልኪ በሊ። ድገምላ ኣስማሃን ሕፅር ኣቢልኪ። ብሓፈሻ እቲ ጉዳይ ደቂ ኣንስትዮ ሕጂ ትሕት ኢሉ ይመስል ኣሎ እሞ እንታይ ዓይነት ለበዋ ተመሓላልፍ እያ ነይራ እታ? ደሓን ኣስማሃን ትድገመላ። ደሓን ደቂ ኣንስትዮ ብሓንሳእ ተኮይነን ፅቡቅ እየን ንረዳዳእ፣ ግደፈን ዳ። ሕራይ ፅቡቅ። ኣስማሃን, you're muted and the line is open for you. Thank you. Sorry. የቐንየለይ ማማ ምሉ። ክብሎ ዝፀናሕኩ እቲ ሕቶ የመስግነክን ቅድም፣ ግን ሕጂ እቲ ናይ ደቂ ኣንስትዮ ተሳትፎ እዚ ኩሉ ከፊለን ኣቢለን ኩላህና ንፈልጦ ኢና። እንዳተሓተ እንዳረሓቐ እንዳጎደለ ስለ ድኸይድ ዘሎ ሲ እንታይ ለበዋ ትሕልፋ ወላ እንታይ ክግበር ይከኣል ማለት እዩ? ኣብ ድኾነ ኣብ ኩሉ ተሳትፎ ናይ ደቂ ኣንስትዮ ትሒቱ ስለ ደሎ ይደሊ ማለት እዩ። Thank you. Thank you, thank you. ኣነ እንታይ ክብል ድየ ዝደሊ ዘለኹ፣ ብሓፈሽኡ ደቂ ኣንስትዮ ብብዝሒ እኳ ነቲ ስርዓት ደው ኣቢለንኦ ዘለዋ ንሳተን እየን። ከምዚ ንሪኦ ዘለናስ ኣዴታት ድየን እምበር ናይ ብሓቂ ኢልካ ዝሕዝን፣ ወይ ዓዊረን ድየን ወይ እዝነን ፀሚሙ ድየን ኣይሰምዐኦን ድየን ዘለዋ እዚ ዝኾነ ገበናት ዝፍፀም ዘሎ ኣብቲ ሃገር ኢለስ ኮፍ ኢለ ብጣዕሚ ይሕስበኒ። ምክንያቱ ሲ ደቀን እዮም እቶም መንእሰያት ዝጠፍኡ ዘለዉ ኣብ ምድረ በዳ ኹን ኣብ ባሕሪ ኹን፣ ብዝያዳ ኣብቲ ናይ ቤት ማእሰርቲ ከምዚ ሕጂ ክትንትኖ ዘርፈድኩ ሲ ዋዕ ብጣዕሚ ዝኾነ ሰብ ዝኾነ ፍጡር እኳ ዘስካሕክሕ እዩ። ኣደ ድማ ኣደ ሕያወይቲ ወላድ ስለ ዝኾነት ከዓ ዝያዳ ደንጋፂት ክትከውን እዩ ዝግባእ። ከመይ ኢለን እየን ኣብዚ ደረጃ በፂሐን ዘለዋ ክርዳእኒ ይከኣለን ዘሎ። ግን እተን ተረዲኡና ዘለዋ ደቂ ኣንስትዮ ውሕዳት እውን ኣይኮናን። በቲ ቁፅሪ ዋላ ይውሓድ እቲ ቃልሲ ክኸይድ ይኽእል እዩ፣ ክኸይድ ይኽእል እዩ። ናይ ቁፅሪ ኣይኮነን ወሳኒ። ቀደም እውን እኮ ኣብቲ እዋን ብረታዊ ቃልሲ እኮ ኩሉ ህዝቢ ኤርትራ ኣይኮነን ኣትይዎ ነይሩ። እቲ ዝተወፈየ እዩ ተበጂሉ። ሕጂ ከዓ እንታይ ክብል ይደሊ ኣነ ስኒ ደሓን ዋላ ናይ ቁፅሪ ኣይኮነን ወሳኒ። ሕጂ እውን እንተኾነ እቲ ተባራቢሩ ዘሎ ተባራቢረን ዘለዋ ደቂ ኣንስትዮ ብተዓፃፃፊ እንድሕር ደኣ ሰሪሕናሉ ሲ መሪሕ ክንከውን ንኽእል ኢና ንሕና። ናይ ኣደ ሓይልስ ቀሊል ኣይኮነን። ኣደ ማለት ሲ ጥርናፊት እያ። ኣደ ማለት ዓንዲ ገዛ እያ። ስለዚ እዚኣ ክብል እየ ዝደሊ ኣነ። ማዕዳን ፀዋዒትን እውን ኣየድልዮን እዩ። እዚ እኮ ሃገራዊ ግቡእካ እዩ። ሃገራዊ ልዕሊ ሃገራዊ ኸ ኣደነት። ከመይ ኢልና ኢና ጨኪና ንሕና? እዚ ኩሉ ገበና ኣብ ልዕሊ ኣሕዋትናን ደቅናን ዝፍፀም ዘሎ ሲ ዕሽሽ ክንብሎስ ዝግባኣና ድዩ? ስለዚ ሕልናና ይውቀሰና እዩ ዝብል ኣነ። ሕልናና ይውቀሰና። ፀዋዒት ኣየድልዮን እዩ። ባዕሉ ክብገስ ኣለዎ ኤርትራዊ። ካልእ ዓለም እኳ ንበዓልና ኣሎ። Thank you. ኦኬ፣ የቐንየልና። ኬኬ፣ ኢድ ኣልዒልኪ ኣለኺ መስለኒ፣ ናባኺ። ካልእ ምናልባሽ ዝኾነ ርእይቶ ሕቶ ዘለዎ ኣለና እቲ ግዜ ክንጥቀመላ። ተዘይኮይኑ ናብታ ናይ ሕራይ ኬኬ እንድያሞ። ሰማዕና ኣለኻ። ጀስት ሓንቲ ሽም ክውስኽ ደልየ ካብቶም መስረቲ ተጋዳላይ ፀጋይ ነጋሽ ክሳብ ሎሚ ይጋደለላ ኣሎ እዛ መዓልቲ እዚኣ። I think ኣይጠቐስክዎን እሞ ይግብኦ እዩ ክጠቕሶ። እዚኣ ክውስኽ ደልየ። የቐንየለይ። የቐንየለይ። ሰላም። ካልእ ዝኾነ? ኣቤት፣ ኣቤት። እቶም ቴክኒሽያን ከዓ ክንሓትት ንኽእል ኢና። እወ፣ ቀንዲ ንስኹም። ኣነሲ መቸም ኣብ ይኣክል ኣብ ሓድነት ወዲ ባካሮ ዝነበሮ ኣብኡ ብዙሕ ተናጢፈ። ኣነሲ ዋላስ ብዙሕ ግዜ ተጋዳላይ ኣይነበርኩን፣ ግን እቲ ሽግር ናይ ህዝበይ፣ ወፅዓ ናይ ህዝበይ ይስምዓኒ እዩ። ክሳብ ሕጂ ከማን ኣብ ቃልሲ ኣለኹ። ዓገብ ምባል I think ከምዚ ማማልኡ ዝብልዎ ዝበለንኦ ዝበልኦ ናይ ብሓቂ ሓቂ። ግን ኣነ ዘይትርድኣኒ ኣብዚ ኩሉ ካብ 2014 ጀሚርካ ዝተዓዘብክዎ ሲ ምናልባት ኦፐን ኮንካ ምዝራብ ፅቡቅ እንዲ። ኣብ ዝኾነ ኣኼባ እንተ ደኣ ናይ ህዝባዊ ግንባር ወይ ድማ ናይ ጀብሃ ዝነበሩ እንተ ደኣ ኣለዉ ሲ፣ እቲ ቃልሲ ንኸዶ ሲ ብዙሕ ግዜ ኣድማዒ ኣይከውን። ፈፂሙ ኣድማዒ ኣይረኣኽዎን ኣነ። I'm just openly, I'm talking from my heart, which is facts ዝተዓዘብክዎ እየ ከም መንእሰይ መጠን። ስለዚ ሲ is there ከም ሓንቲ መኪና ብላይንድ ስፖት ናትካ ኩሉ ሻዕ ቸክ ጌርካ ኪድ ከም ዝበሃል፣ ኣብ መንጎ እዚኦም ክልቶም ኣሕዋት፣ ንዓይ ኣሕዋት እዮም ከም ኤርትራውያን፣ እንታይ እያ እታ ኢሹ? ዋይ ንምንታይ እዩ ብዙሕ ግዜ፣ ንኣብነት ኣብዚ ናይ ንቕሎ ኣዴታት ዝነበረ ግዜ፣ ምስኡ ከም ሓድነት ኤርትራውያን ንፍትሒ ዝኸድኩሉ ግዜ፣ ናይ ብሓቂ ፅቡቕ ብሓንሳእ ነቒሉ ነይሩ፣ ፅቡቕ እውን ተበጊሱ ነይሩ። ደሓር ግን ፍንክትክት ይብል። ኣብ ገሊኡ ዝረኣኽዎ ኣኼባታት ወይ ድማ ማሕበራት ድማ እንድሕር ደኣ እዞም ክልተ ብዙሕ እንድሕር ኣለዉ ሲ ፍንክትክት ኢሉ ክሰባበር ትሪኦም። ሕጂ ሲ እዚኣ ሲ እንድዒ ኣባኹም እያ እሞኒ ከም መጠን መንእሰይ ኣነ ሲ ስቲል መንእሰይ እየ ዝብል ኣነ። Gone 50 now. Alright, mid መንእሰይ probably. ስለዚ ሲ እንታይ መዐረይ፣ ማለት ነባራት ተጋደልቲ ኣለኹም፣ እዚ ምኩራት ተጋደልቲ ኣለኹም፣ እንታይ መልእኽቲ እንተተሓላለፈ ይሓይሽ? ንሕና ብዙሕ ግዜ ወላ ክንዕዝቦ ወላ ክነዕርዮ ወላ እንተፈተና ሲ is always break down. Is not unity. It breaks down. So እንታይ እያ እዚኣ መሐከሚት ኣላታ ድያ ወይ ረሰፒ ኣለዎ ድዩ? ቀመም ህልዎ ዶ መዐረይ? ስለዚ እዚኣ ኣባኹም ክገድፋ እሞ የቐንየለይ። ካብቲ ኩሉ ኩሉ ሻዕ ዝሓቶ ድማ ኣነ ኩሉ ሻዕ ኢሞሽናል ስለ ዝኾነ you deserve better. You really deserve better. ተጋደልቲ ኣነ ከም ዮሃንስ ምስ ዓደመኒ ንዓ ናትና 2016 ምስ ኣተወኒ immediately ሕራይ ኢለ ዮሃንስ። ምክንያቱ you deserve better, you don't deserve this. So የቐንየለይ፣ ክብረት ይሃበለይ ካብቲ ዝኩሉ ዝገበርኩሞ ስራሕ። I really admire you. I will always admire you until I die. Thank you. Okay, ምናልባሽ እዛ ጳውሎስ ዘለዓላ ሓንቲ ኣገዳሲት እንድያ። ካብተን ናይ ለበዋ ጌርና ከነቐምጣ ኢና። ሓንተወይ ማማ ሙሉ ኢላታ ነይራ፣ ካልኦት ኩሎም እውን ኢሎማ ነይሮም። ሕጂ እንድሕር ከፊትናያ ኩላትኩም ነናትኩም ተሂብኩማ ሓደ ሰዓት ክትውስኸያ፣ ግን ከም ለበዋ ሓደ ካብ መናእሰይ ንደልዮ ነገር እንድሕር ኣሎ እሱ እዩ ማለት እዩ። ንስኹም እንድሕር ሰሚርኩም ኢና ንሕና ክንሰምር ንኽእል። እስኹም ታሪክ እንድሕር ኣመሓላሊፍኩምና ኢና ንሕና ክንቅበል ንኽእል። ካልኣይቲ ኣብ ባባ ሃብተ ገርግሽ ሪኦ ኣለኹ። ሕፅር ኣቢልካ እታ ግዜ የብልናን፣ 3 ደቂቃ ተጠቐምላ እታ 3 ደቂቃ። Okay, line is open. ያ ሚዩት ኣለኹም ባባ ሃብተ ገርግሽ። ኦኬ። ግዜ ክቁጥብ ጥራሕ ምስጋና ናዳለውቲ ብዙሕ ከመስግን ኣይኮንኩን። እቲ ፅቡቅ ነገር ናብ መንእሰያት ምሕላፉ እቲ ዓብዪ ዕድል እዩ ማለት ንእሽቶ ኣይኮነን እዚ ምትእስሳሩ። ስለዚ ነቶም ኣዳለውቲ ምስጋና ኣባኹም ምብፅሑ ከዓ የግዲ ንቐስነሉ መገዲ እዩ ይመስለኒ። ዝተረፈ ብፍላይ ናይዞም ናይ ሓርነት ውግኣት ኣብ ከሰላ ዶ ሓደ ዶ ብስእሊ ክትሪኦ ከለኻ እቲ ንፈልጦ ኢና ንብሎ ንነብሰይ እየ ዝሓሚ ዘለኹን ንፈልጦ ኢና ህይወቶም ንብሎ እሞ ስቕ ኢልካ ኣየናይ ግዜ እዩ ብዘይመልአ ነቶም ነጢፎም ዝለዓዓልሉ ተሓባቢርና እዮም ንብሎ ሲ ክንድዚ ክትሪኦ ከለኻ ዘቐንዝወካ ኣይኮነን። ወላ እታ ናፅነት እውን ኣላ ክትበሃል መግለፂኣ እዚ ክኸውን እዋ ዝበለፀ መንበሪ ዕድል እንተልዩ ኣብቲ ሃገርሲ ካበይ ኣለዉ እውን እንዳተራእየ፣ መቐፀልታ እቶም ስውኣት መንበሪ ዝግበረሎም ዘሎ፣ መንበሪ ዝግበሮ ስውኣትና እንዳተባህለ፣ መግለፂ ናይዞም ስውኣት እዞም ጥቓ ስውኣት ዝሰንከሉላ እዮም። ስለዚ እታ መግለፂ ናይ ናፅነትና እዚ እዩ። ማይ ሓባር ትለዓል እያ። እዚ ኩሉ መደበራት ከዓ ኣበይ ኣሎ? ኣዲኡ ትፍለጦ። ብሓቂ ዘቐንዙ እሞ፣ እዚ መዓልቲ እዚ፣ ህይወትና ብቃንዛ እንድዩ ዝሓልፍ ዘሎ፣ ግን ከምቲ ክትሪኦ ከለኻ ኣይኸውንን። ዝያዳ ከዓ ትቕንዞ። ንዓኹም እምበኣር፣ ብናተይ መግለፂ እንተኮይኑ፣ ከም መንእሰያት ሽግር ተዘይኮይኑ እዚ ቃልሲ ምፅኡ ምንም ዘረከበኩም ሓበን የለን። ሓበን ኣብታ መስዋእቲ፣ ኣብቲ ስንኩል፣ እቲ ሓርበኝነት እውን ከም ታሪክ ዝተረፈ ንናተይ ግደ ክምለስ እንተኮይነሲ ቅድሚ ምስላፈይ፣ ካብቲ ዳዊት ዘለዓሎ ሓቢርና ዝነበርናሉ ቦታ ስለ ዝኾነ፣ ገለገለ ከልዕል ተዘይኮይኑ፣ ተመሳሳሊ እዩ። ድዒ ክሳብ ናብ ስደት ዝኸይድ ዳዊት፣ ድዒ ኩሉ ግዜ ሓደ ንደርፍ ዝነበርና ኣካላት ኢና። እቲ ኣብ ተምሃሮ ኮይንና ንጭርሓሉ ዝነበርና ወተሃደራዊ መደበራት ናይ ኢትዮጵያ ናብ ሆስፒታላት ክንልውጦ ኢና። ዘሎ ቤት ማእሰርትታት ናብ ዩኒቨርሲቲታት ክልወጥ እዩ እንዳበልና እንዳጨራሕና ኢና እታ ከተማና ተፈሊናያ። ዝገበረቶ ከዓ ሒደት ኣይነበረን። ኩሉ ተምሃራይ ናይ ሃይ ስኩል ኣተኣሳሲራ ዝነበረት እያ። ዋላ እቲ ናይ ኣዲስ ኣበባ ዩኒቨርሲቲ ናይ ኤርትራዊ ተንቀሳቃሳይ ኣብኣ ክምእከል፣ ኣብቲ መወዳእታ ግዜ ኣብ ኣስመራ ዩኒቨርሲቲ ክምእከል ክሳብ ዝተገብረ ደረጃ እዩ ነይሩ። ሓቢርና እውን ርእሲ ዓዲ፣ ነቲ ናይ ኩናት ሕድሕድ ኩነታት ክንርኢ ወፊርና ነርና ኢና። ነርሲንግ ስኩል ኣብ ሽግር ነይሩ። ንዕድል ከነተዓርቕ ክኢልና። ድሕሪኡ እውን ንመይደአን ክወፍራ ዘኽኣለ ዕድል እዩ። ኣብ YMCA ኣኼባ ናይ ኩሉ ሃይ ስኩል ዘርከበ ተሳተፎ ኣዋጅ ዘውፃእናሉ ግዜ ነይሩ። ክሳብ ክንድኡ እቲ ናይ ደርጊ ምትሕብባር ኣብ ፎርቶ እናሃለወ YMCA ንኩሉ መንእሰይ ኣኪብና፣ ልክዕ ከምቲ ኣዲስ ኣበባ ዩኒቨርሲቲ ዝስውኡ ዝነበሩ መራሕቲ ተምሃሮ፣ ንሕና እውን ከምኡ ኣብዚ ፅርግያ እዚ እንተተሰዋእና ብዝብል ሕልና፣ ጃህራ ዘይኮነስ ብልክዕ ብልክዕ ኣብቲ ፅርግያታት ክንወድቕ ድልዋት ዝነበርናሉ። ስለዚ YMCA፣ ተምሃራይ ኣኪብካ ነቲ ሓንቲ ፅሕፍቲ እውን ኣውፂና። እቲ ኩናት ባባ ሃብተ ገርግሽ፣ እቲ ታሪክ ጥዑም እዩ፣ እቲ ግዜ ግን ሓፂር እዩ ዘለና። ካልእ መዓልቲ ክንምለሶ ሕፅር ኣቢልኩም። ኦራይት፣ ኦኬ፣ ዘሎ ይባረ። ስለዚ፣ ሓንቲ ገዳሲት ኮይና ትረኣየኒ ናይ ተስፋይ ስብሓት ከልዕል ደልየ። ተስፋይ ስብሓት ሕልፍ ሕልፍ ኢሉ፣ ናቱ ታሪክ ገሊፁ ነይሩ እዩ። እንደገና ናብታ ናይ ኩናት ደው ምባል እየ ክምለስ ደልየ። ተኸፊልዋ እዩ፣ ህዝቢ ከፊሉላ፣ ዓው ኢሉ ጨዲሩ። ካድራት ናይ ጀብሃ እውን ተኸፊሉላ እዩ። ክሳብ 11፣ 12 ዝኾኑ ካድራት፣ ተኣሲሮምሉ እዮም። ኩናት ሕድሕድ ደው ከብሉ ስለተቃለሱ ሓደ ካብኦም ተስፋይ ስብሓት እዩ። ስለዚ፣ ብዙሕ ታሪክ ኣሎ ግዜ ዝደሊ። እወ፣ ብዙሕ ታሪክ ኣሎ ግዜ ዝደሊ። ልክዕ። እወ፣ ሕጂ፣ ኣጠቃልል እንተኮይነ፣ ነፃነት የብልናን። ስለዚ እቲ ቃልሲ ንሕና ነርክበሉ ኣይኮነን፣ ንዓኻትኩም ዕዳ እየ ዘሰክመኩም ዘለኹ ማለት እዩ። ንሕና ከዓ ብድሕሪት ኮይንና ኣጆኹም ክንብል። ስለዚ፣ ክዕጠቕ ጥራሕ እዩ ዘለዎ እዚ መንእሰይ። ወላ ሓንቲ ክዛነየላ ዝኽእል ዕድል የብሉን። ክዕጠቐላ ኣለዎ ዝኸኣሎ። ተስፋ ገብር ብሰላም ክትከደሉ፣ ድምፁ እንድሕር ኣኪቡ ዝኣክል ክኸውን ብተስፋ፣ ግን ነብሱ ዘከላኽሎ ዕድላት ክፈጥር እውን። ዝተረፈ እዛ ህግድፍ ኩሉ ግዜ ንዓኣ መከላኸሊ፣ እዛ መሪሕነት ህግድፍ ንዓኣ ዝኸውን መከላኸሊ ኩሉ ግዜ ብድሕሪት እናሰርዐት እትመፅእ እያ። እንታይ ከፊላ? ዋጋ ህይወትና እንዳኸፈለት ነብሳ ትከላኸል ከዳዕ መሪሕነት እያ። ክሳብ ሕጂ ላ ብኸምኡ እያ ዓብያ። ንእሽቶ ዘይምዃኑ እቲ ዕዳ ሃይላይት ክገብር ደሊ ማለት፣ ኣብዚ ብፂሕኩምና ዝበሃል ቀሊል ነገር እዩ። ብዙሕ ዕዳ እዩ ተሸኪሙ እዛ ባንዴራ ተንበልቢላ ዘላ። የቐንየለይ። የቐንየለይ። ጊዘና ዳርጋ ሓሊፉ እዩ። ሳሙኤልን ሃይለን ሕፅር ኣቢልኩም ከ2 ደቂቕ፣ ካብኡ እንድሕር ሓሊፍኩም ደው ከብለኩም እየ ባዕለይ፣ ኣይትሓዙለይ። ሳሙኤል ኣለኻ ዲኻ ወይ ሃይለ? ሓዲኹም። Your line is open. ኣነ ንእሽተይ ምናልባት ሳሙኤል ክቕድመካ ድሓር ኣንተ ወድኣ ተዛሪበ እንታይ ይኽብል ደልየ። ኤኒወይ ፅቡቕ ምሸት ኣምሲና። ዓወትን ይስዓብ። ኣንተ ሳምሶም ዘልዓልካዮ ሓንቲ ኣገዳሲት ነጥቢ ነይራ። ኣብ ግዜ ነፃነት ሲ፣ እቲ እዋን ነፃነት እንታይ ኮን ስማዓካ ነይሩ ኩሉ ግዜ ክትበሃል ዝኽእል። እስከ ኣብኣ ንእሽተይ ክብል ደልየ ኣለኹ። ካብኣ ንእሽተይ ክብል ከለኹ ግን ምናልባት ንኣፍልጦ ንዓኹም ነቶም መንእሰያት ሓንቲ ንእሽተይ ግጥሚ ከንብብ እየ። ሓው ዶ ኣንታ ሓው ኣይኮንካን ብሓዊ ዝግደስ፣ እሱ ዶ ኣይኮነን ሓቂ ካብ ሓቂ ዝብገስ? ኣነ ዘለኒ ስምዒት ንፁህ ዘይጓዳእ፣ ስለምንታይ ሓወይ ኣብ ሓዊ ይቋማጣዕ? ኣዕሚቐ ኣትየዮ መግለፂ ስኢነ፣ ኩሉ ብዝኽእሎ ክገብሮ ፈቲነ። ወየ ሓቂ ዝፈለጥኩ እቲ ሕማም ስልጣን፣ ካብ ኢደይ ወፃኢ ዘይርዳእ ጨካን። ኣንታ ስልጣን ስልጣን ዶ ክብለካ መሰሓቂ፣ ጉሒላ ሃሳይ ነብሱ መማሙቂ፣ ስልጣን ናይ ሓያላት ጓንጓ ተራቃቂ። እዋንታ ስልጣን ሕሱም ፈራሕ፣ ፈታው ነብሱ ኣይመራሕ ኣይምራሕ፣ ጉኑፍ ዘየማዕዱ ሃላይ ጎራሕ፣ ስጡሕ መዋዓሊ ቁንቋን ክፋእ ጥራሕ፣ ኣርሒቑ ዘይሓስብ ምናው ዓናዊ ጭራሕ። ይኣኽለካ ደጊም ሕጅስ ቁሩብ እዩ መዓልቱ፣ ልሕሉሕ ገመድ ኢኻ ሃሳይ መላፍንቱ፣ ናይ ባዶ መርበብ ኢኻ ጎይታ ከንተመንቱ። እዚ ግጥሚ እዚ ካብ መፅሓፈይ እንደ ቢለዮ 1989 እየ ፅሒፈዮ እቲ መፅሓፍ እዚ። ኣብ ንእሽተይ ዝወፅእ ዘለኹ። እዚ ምስ ፀሓፍኩ ኣብ 2 ዓመት ዘይኣክል ግዜ ከዓ ኤርትራ ነፃ ወፂኣ። የስ፣ ዝተኸፍለ መስዋእቲ፣ እቲ ዘፍርሃኒ ዝነበረ፣ ከምቲ ዓንተ ወዳዊት ትንክፍ ዘበሎ፣ እዚ ኩሉ መስዋእትን እዚ ኩሉ በጃ ምዃንን ሲ ኣብ ምንቲ ምንታይ እዩ ክበፅሕ ዝነበረኒ ፍርሂ እዩ። ግን ነዚ ፅሑፈይ እዚ ብሕማቕ ዓይኒ ተራእዩ ኣብ ዓይኒ ገሊኦም ኣትየ ስለ ዝነበርኩ፣ ሰብ ንኤርትራ ክብገስ ከሎ ኣነ ንስደተይ ንኤውሮጳ ምርሐ ማለት ኤርትራ 91 ወርሒ 5 ነፃ ዝወፀ ሲ ኣነ ወርሒ 8 ንኤውሮጳ መፅአ። ምክንያቱ ዋፃእኒ ይነበረን እቲ ኩነታት ምስቲ ዝፈልጦ። ስለዚ ቅድሚ ነፃነት እውን ዓው ኢሉ ዝቃወምን ድምፁ ዘስምዕን ናብቲ ጉዳይ ነፃነት ናይ ኤርትራ ዘይኮነስ ንትኸይድ ዝነበረ ግፍዕን ማእሰርትን ቀሊልካ ኣይኮነን። 25,000 ሰራዊት ናይ ጀብሃ ንብላሽ ንድገ ክጓሓፍ ኤርትራዊ ሓይሊ እዩ ዝነበረ እሞ፣ ስለዚ ፅቡቕ መዓልቲ ህልዎ ኸውን ነቲ ጉዳይ እቲ ብግቡእ ከነውግዓሉ። ምስ ኣጋጣሚ እዚ ግን ንዓኣ ትንክፍ ኣቢለ ክሓልፍ። Thank you። ሕራይ፣ የቐንየለይ። ናይ መጨረሽታ ሳሙኤል ኣለኻ ዲኻ? ሳሙኤል ገብረሂወት፣ ጳውሎስ ክፈቶ ባ እንድሕር ዓፂኻያ ኣለኻ። Is open. Samuel, line is open for you. ኦኬ፣ ሕጂ ላይን ኦፕን ኮይኑ። Thank you። Yeah, you're welcome. ኦኬ፣ ኣብታ ናይ መወዳእታ ምዃና ኣመስግን፣ እዛ ዕድል ዝሃብኩምኒ ከመስግን ጥራሕ እየ፣ ካልእ ዋላ ሓንቲ የብለይን። ኣብ ካልቸርና ዘይለመድናዮ፣ ብፍላይ ከኣ ኣብዚ ናይ ገድሊ ወለዶ ምምስጋን ዳርጋ ኣይነበረን ከም ግቡእ ስለ ዝውሰድ። እንታይ ምስጋና ኣድልይዎ እዩ? ምእንቲ ሃገር፣ ምእንቲ ህዝቢ፣ ምእንቲ ገለ ዝተኸፍለ ጅግንነት ስለዝኾነ ሲ ከምዚ ዳዊት ኣብቲ መጀመርያ ብዛዕባ ነብሰይ ክዛረብ ኣይደልን እየ ዝበሎ፣ ኩሉ ሰብ ብዛዕባ ነብሱ ክዛረብ ኣይደልን እዩ እሞ ብዙሕ ድጉል መወዳእታ ዘይብሉ ታሪክ ናይ ተጋድሎ ክርኢ ምስየ ኣብዞም ኣሕዋት ብፆት። እዛ ማሕበር ካብ ትምስረት ዝተላለኽዎም ሰባት ቴንኪዩ ሓሳብ ንዘንቀለት ኪኪ፣ ካልኦት ንዝደገፉ በዓል ዮሃንስ ሕድራይ፣ ኩሎም እቶም ኣብ ተኣሽሙ ዘለዉ በዓል ዕቑባይ፣ በዓል ናዝ፣ እዞም በብዓመቱ ከዓ ዝተላለኹኹም ዋላ ሎም መዓልቲ ክትዛረቡ ዝወዓልኩም ማማ ሙሉ፣ ሳንዳ ሙሉ፣ ኣዴና እንተኮይና ከዓ ኣደ ሙሉ፣ ካልኦት በዓል ተስፋይ ዘደንቕ ነገር ዝነግሩ ዘለዉ በዓል ሃይለ፣ ኩልኩም እዞም ኣብዚኣ ዘለኹም ዛዕባኹም ዝነኣስኩም ኣመስግነኩም። ብዙሕ ዘይተነግረ ታሪክ ኣሎ ግዜ ዘድልዮ ትብል መደምደምታ ክገብረላ ደሊ ቃል። ብዝተፈላለየ ኣጋጣሚ ክንራኸብ፣ ታሪክና ከነዘንቱ፣ ታሪክና ክንስንድ ኣነ ብወገነይ ድልው እየ። ነዚ ግዜ እዚ ሓፂር ስለዝኾነ ብካልእ ኣጋጣሚ ብካልእ መንገዲ ክንስንዶ ደሊ። ወድሓንኩም፣ የቐኒየለይ። የቐኒየልና ኩላትኩም። ኣብቲ ናይ መጨረሻ መዕፀዊ መደብና ክንከይድ ተወሳኺ ነገር ተለና ዝዓፅወልና ጆን። ዶክተር ልኡል እንተዓፀወትልና ይሓይሽ። ዶክተር ልኡል መዕፀዊ ግበረልና እሞ ክንወድእ። I think ጆን ንስኻ ክትብሎ ምመረፅኩ ኣነ ሓቂ ክዛረብ ተኮይኑ። ብዝኾነ ክብለን ዝደሊ ክብል እየ እሞ ካባኻ ክመፅእ ከሎ ከዓ ብዛዕበየ ዝያዳ ክብደት ዘለዎ ዘረባ ስለ ትዛረብ ኩሉ ሻዕ ናባኻ ክገድፎ እየ። እንታይ ክብል እየ ድሕር ኢለ ነብሰይ ሓቲተያ፣ እንታይ ክብል ናይ ብሓቂ መጀመርያ ከመስግን ይፈቱ። ኩልኹም ኣብዚኣ ዘለኹም ናይ ህይወትኩም ታሪክ ይኹን ናይ ካሊእ ልቦናኹም ክተካፍሉ ዝወዓልኩም ዘምስኹም የመስግን ናይ ብሓቂ። እዚ ከዓ እዩ ህዝቢ ኤሪትራ ጎዲልዎ ዘሎ። ከምዚ ዝኣምሰለ መሬት ማለት ፕላትፎርም ስምዒቱ ክገልፅ ብግልፂ ከይፈርሐ፣ እዚ ስለ ዝሰኣነ ሎሚ እንታይ ክብል ይኽእል? ናይ ሕክምና ኣድላይነት ይረአየኒ። ሕክምና ክብል ከለኹ እንታይ እዩ? ናይ ኣካል ጥራሕ ኣይኮነን። ቁስልታት ኣለና። ንዕኡ ክነሕውስ እንታይ ክንገብር ኣለና እንድሕር ተባሂሉ ከምዚ ዝኣምሰለ ፕላትፎርም ምፍጣር እዩ። ሎሚ ጭልፋ ኢና ሰሚዕና። ጭልፋታት ናይቲ ሙሉእ ታሪክ ናይ ነፍሲ ወከፍ ኣይተጣዕመን። ብኩክያ እዩ ኢንፋክት እዩ ተነጊሩ። እዚ እንድሕር ሰብ ክሓዊ ኮይኑ ከዓ እንታይ እቲ ቀንዲ ክወሃብ ዝከኣል? እዝኒ። ቁስሉ ንክነግር ክንሰምዖ ክንክእል ከም ዘለና፣ ናይ ፍርዲ ዘለዎ መንፈስ ከየርኣና። እዚ መጀመርያ ክትግበር እንድሕር ዘይተኻኢሉ ኣብቲ ንደልዮ ዘለና ክንበፅሕ ኢልና ክንኣምን ሓፂር እዩ ዕድሚኡ። ሎሚ ሓርበኛ ኣብ ዝኾነ ዓለም እውን እንተሪእናዮ እንታይ እዩ ክነግድ ዝኽእል? ናቱ ውርሻስ እንታይ እዩ? መጀመርያ ፕራይድ፣ ይስዓር ኣይስዓር ትኡ ምህላው። ኣብ ናይ ኤሪትራውያን ከዓ ናይ ምስዓር እያ እታ ፕራይድ። ከምዚ ሕጂ ዝሰማዕናዮ ብምንታይ ዓይነት እልልታ እዩ ተቐቢልዎ? ውላዱ ኮፍ ኢሉ ከሎ እንዳዕለለ እዩ ደገ ወፂኡ። ፕራይድ ምስኡ ከ እንታይ ይመፅእ? ኩሉ ሻዕ ፔን። ከመይ እቶም ምስኡ ዝኸዱ ምስኡ የለዉ። ኣካላቱ ጎዲሉ እዩ ዝኣቱ ዘሎ። ውላዱ፣ ሓዉ፣ ዓርኩ እንታይ ገዲፉ ኣብ ባዕሉ ቀቢሩ ዘይቀበረን። እዚ ቃንዛታት እዚ ክሓዊ ክኽእል ኣለዎ። ኣብ ኣሜሪካ ሰርቬይ ተገይሩ ነቶም ካብ ዒራቕን ካብ ኣፍጋኒስታን ተመልሱ 89 ካብ ሚእቲ እዚ ዝገበርክዎስ ምደገምክዎ ዝብሉ ኮይኖም፣ እንታይ እዩ ንሱ? እዚኦም ግን ኩሎም ጥዒሞም ኣይኮኑን። ስጋዕ ሕጂ ከርተት ይብሉ ኣለዉ እቶም ወተሃደራት ናይ ምዕራባውያን ሃገራት እውን። ግን ምደገምክዎ ከብሎም ዝኸኣለ እንታይ እዩ? ከምኡ ክብል ይኽእል ሎሚ ኤሪትራዊ? እቲ ሓርበኛ ከምኡ ክብል እንድሕር ዘይክእል ኮይኑስ እቲ መንእሰይ ከ ክቕበሎ ድዩ? ከምቲ ዓንትቦ ኣቶ ተስፋይ ስብሓት ዝበሎ መጀመርያ ናብርኦም ከልዕሉ ክኽእሉ ክንሕግዞም ኣለና። ኣብዚ ሕጂ የንውሖ ኣለኹ፣ ይቕሬታ። ሓደ ካብቲ እዚኦም ኢኒሽቲቭ ኦፍ ቼንጅ ዝበሃል እንዳሓገዙና እንታይ ይግበር? ሬፊጂስ ኣዝ ሪቢልደርስ፣ ሬፊጂ ኮይኖም ነቲ ባዕላቶም ጥራሕ ዘይኮነ ነብሶም ክኽእሉ ነቲ ዘለውዎ ሃገር ዘጋይሾም ፕሮዳክቲቭ ሲቲዘንስ ኦፍ ካንትሪ ንክኾኑ፣ ማለት ንሳቶም እውን ክሕግዙ ክኽእሉ፣ ታክስ ፔየርስ ኣብቲ ኦፖርቹኒቲ ንክኣትዉ እዚታት መጀመርያ ክርእዩ ክኽእሉ ኣለዎም። ኩላና ንፈልጦ ኢና ካብ ምንታይ ከም ዝመፁ ዘለዉ፣ እንታይ ሪኦም፣ እንታይ ሓሊፎም። ግን ቀልጢፍና ናብቲ ምፍራድ ክንኣቱ ንጎይ ኣለና እሞ ኣብኡ ምናልባት ክንቁጠብ ክህልወና እዩ። ሓንቲ ምናልባት ክትሕግዘና ትኽእል ሼር ክገብራ። After wars, the legacy of pride and pain ዝብል ኣላ። ፕሊዝ ኣብ ዝረኸብናሉ ግዜ ሃሰስ ኢልና ነንብባ። ንሳ ኣበይ ከም ዘለና ምናልባት ክትገልፀልና ክትክእል እያ። ዝበሃል ብዙሕ እንዲ ዘሎ ኣብዚ ጠጠው ክብል፣ ጠጠው ክብል ከለኹ ግን ናይ ብሓቂ ምስጋና፣ እዚ ዘይበሃል ምስጋና ዝግብኦም ኣለዉ። እዚ መጀመርያ ሳምሶን ከምኡ እውን ጳውሎስ ነዚ ናይ ሎሚ ምሸት ተመሓድርዎ ክትመርሑና ዘምሰኹም ብጣዕሚ የመስግነኩም። ክትቅፅልዎ ከዓ ይላበወኩም። ቀፂለ እቶም መንእሰያት ኣብ ዘለዉ ከም በዓል እስማዒል ዘለዎም ተረድኦታት ናይ ብሓቂ ዓሚቕ እዩ። እዚ ሓላፍነት ዝወሃበኩም ዘሎ ከዓ ሓደራ፣ ሓደራ፣ ሓደራ። ምስጋና እንድሕር ከመስግን ኮይነ ብመን ክጅምሮ እንድሕር ዝብል ኮይነ፣ I think ኩልኩም ትሰማምዕሉ ኢለ ይኣምን። ኣቶ ዮሃንስ ፀጋይ እቲ ሓሳብ ዝተበገሰ ዝመንጨወ ካብ ብዙሓት ኣሕዋት እዩ። ሓሳብ ግን እንድሕር ኣብ ግብሪ ዘይውዕል ኮይኑ ከም ዘየለ እዩ። ኣብ ግብሪ ከውዕሎ ዝኸኣለ መዓልትን ለይትን ዝፀዓረሉ እንድሕር ኣልዩ ኣብ ቅድመኻ መስል ተቐበሎ። እዚ ካባይ ጥራሕ ዘይኮነ ካብቶም ካልኦት ኣሕዋት ከም ዝበልዎ ዮሃንስ ንስኻ ኢኻ። ንስኻ ክበሃል ከሎ ግን ኣብ ጎድንኻ ክብርቲ በዓልቲ ቤትካ ኢለ ዝሰነደላ እዩ። እና ምስጋና እዚ ዘይበሃል ከቕርበልካ ፈቱ። እዚ ሒዝካዮ ዘለካ ከዓኒ እስቲ ብቕልጡፍ ዝቕበሉካ ረኺቦም ንስኻ ከዓ እሰይ እፈይ ትብለሉ ግዜ የምፅእ። ሎሚ እቶም ካልኦት ከምኡ እውን ምስጋና የቕርብ። ከምዚ ኢልና ብሓንሳብ ክነምሲ ዝኸኣልና። ካሊእ ክብሎ ዝደሊ ሎሚ ኣብዚ ሓሊፍናዮ ኣለና። ከምቲ ቅድሚ ሕጂ ካልኦት ከም በዓል ኪኪ ዝበልኦ ካልኦት እውን ዓንተቦ እንታይ ኢለ መዘኻኸሪ ጠላይን እንታይ ይብሉ፣ "La speranza è l'ultima a morire." ተስፋሲ ኣብ መጨረሽታ፣ ናይ መጨረሽታ ትመውት ተስፋ እያ። እታ ተስፋ ኩሉ ሻዕ ሒዝናያ ንኺድ። ንሳ ጥራይ እያ ክተቐፅለና ትኽእል። ሕጂ ንሳ ኣብኣ ተመርኩስና ከዓ ናይ ሎሚ ብዚ ዝበዓለ ንዝመፅእ ዘሎ ዓመታት ኣብቲ ንደልዮ ቦታ ነፃ ኮይና ክንሕልፎ የብቅዓና። ብሩኽ ምሸት፣ የቐንየለይ። ኩላትኩም ክብረት ይሃበለይ። ብሰላም የራኽበና። ደሓን ኣምስዩ። የቐንየልና ዶክተር ልኡል። ዮሃንስ፣ ሕፅር ኣቢልካ ናይ መጨረሽታ ተፋንወና እሞ ክንዓፅዋ። ሕራይ፣ ድሕሪ እዚ ዶክተር ልኡል ዝበለቶ እኳ እንታይ ክብል ኢለ ዋላ ሓንቲ፣ ጥራይ ምስጋና እዩ። Thank you very much። እቲ ኩሉ ናእዳ ናባይ ዝቐረበ፣ ነቶም ኩልኹም ኣብዚ ብኣካል ዘለኹምን እትረኣዩን ዘይትረኣዩን ዝምልከት እዩ ማለት እዩ። ልዕሊ ኩሉ ምስጋና ከዓኒ ነዞም መንእሰያት ናይ ሎሚ ምሸት፣ ነዚ ንመጀመርያ ግዜ ፍልይ ዝበለ መልክዕ ሒዙ ንክኸይድ ክውን ዝገበርኩሞ ምስጋና ይብፃሕኩም። ምክንያቱ ንሕና እውን ከምኡ እዩ እቲ ናህና ራእይ ናይ ብሓቂ ዝነበረ። እቲ ነገር ተበጊሱስ ወነንቱ እቲ ህዝቢ፣ እቲ መንእሰይ ወለዶ ክኸውን እዩ ነይሩ እሞ፣ ናይ ብሓቂ ካብቲ ዝሓለፈ ዓመታት ዝነበረ ሎሚ ከዓ ፍልይ ዝበለ ሰጒሙ ርኢና ኣለና እሞ፣ ኪንኡ እንዳዓበየ ክኸይድ ካልኦት መንእሰያት እውን ክትሰምርዎ ነዚ ነገር እዚ፣ ኣብ ሙሉእ ዓለም ዘለኹም ማለት እዩ፣ ይላቦ ማለት እዩ። በዚ ኣጋጣሚ እዚ ኣነ ብዛ ስክሪን ጥራይ ስለ ዝረአ እምበር ኣብዚ ጎነይ ጥውይ ተለ ብኢደይ ሒዛስ በዓልቲ ቤተይ ከዓ ካብ መጀመርያ ስጋብ መወዳእታ ምሳይ እያ ዘላ ኢለን፣ ከም ተባህለ፣ በዓልቲ ቤትካ ኣጆኻ ኢላ ስረ ተዘይዕጢቓትካ ሰብኣይ ሰብኣይ ኣይከውንን እዩ። ስለዚ በዚ ከዓ ኣብ ቅድሚኹም ከመስግና ይደሊ። ኩልኹም ኣብ ገገዛኹም እውን ከምኡ ከም ዘለኹም ከዓ ይኣምን እየ ማለት እዩ። ስለዚ ብሓፈሻ ንኩለን ደቂ ኣንስትዮና፣ ኣንስትና ከዓ ልዑል ምስጋና ይብፅሓየን። ኣብ ፌስቡክ ክትከታተሉ ዘምሰኹም ብጣዕሚ የቐንየልና። እዚ ቪድዮ እዚ ናብ ኩሉ ሸር ክትገብርዎ ይላቦ። እዚ ዝኽሪ መዓልቲ ሓርበኛታት ዓመት ዓመት ኢና ንገብሮ። ኣብ መጀመርያ ቀዳም ናይ ወርሒ 8 ኩሉ ግዜ ኣብ ዝኽርታትኩም ሓዝዎ። ኣብዚ ናይ ሎሚ ካልእ ፍሉይ ኣተኩሮ ዝገበርናሉ ምሕጋዝ ናይ ኣብ ከሰላ ሱዳን ዘለዉ፣ ብሓፈሻ ኣብ ሱዳን ዘለዉ ስንኩላን ኩናት እዮም ማለት እዩ። ስለዚ ዓቕምና ዘዝፈቐዶ ወስ ክንብል ክንሕግዝ ክላቦ ደሊ። ነቶም ትሕግዙ ዘለኹም ከዓ ብስሞም ከመስግነኩም ደስ ይብለኒ። ስለዚ እቲ ቪድዮ ሸር ግበርዎ ምእንቲ ኩሉ ሰብ ክሪኦን ሓገዝ ከበርክትን። ዝርዝር ሓበሬታ ናይ ከመይ ጌርካ ትሕግዝ ዝብል ሸር ተገይሩሎ ኣብ ፌስቡክ፣ ኣብቲ ቪድዮ እውን ኣሎ። እሞ የቐንየልና፣ ሰናይ ምሸት ይግበረልና። ንዓመታ ከምዚ እዋን ኣብ ኣስመራና ኮይንና ነብዕሎ ይግበረልና። የቐንየልና ጆን፣ የቐንየልና ኩላትኩም ኣብዚ ዘለኹም ኣብ ፌስቡክ ላይቭ ትከታተሉ ዘለኹም። ብሩኽ ምሸት፣ ንገሊኹም ከዓ ብሩኽ መዓልቲ። Okay, good night. ያ ሰላም፣ ጉድ ናይት ኩሉ ከለኹም። ያ ሰላም፣ የቐንየልና።